ሰላም ሰላም፣ ኣብ ኩሉ ኩርናዓት ዓለም ኮንኩም መደብና ትከታተሉ ዘለኹም ተዓዘብትና፣ እምበኣር ሄለን ኢንተርቴይንመንት ትብል ሓዳሽ ቻነል ከፊትና ስለ ዘለና፣ ከምቲ ልሙድ ካባኹም ንደልዮ ላይክ፣ ሼር፣ ኮመንት፣ ሳብስክራይብ እሞ ተሳትፎኹም ኣይፈለየና። ርሑስ በዓል ሓድሽ ዓመትን በዓል ልደትን እንዳበልና ምስ ሲልቡ ምሳኹም ክነዕልል ኢና እሞ፣ ሲልቡ ብወገንኪ ከመይ ኣሕሊፍክዮ ኣውደ ዓመት? ብጣዕሚ ጽቡቕ። ብዓቢኡ ኣብ 2021 ሕማምና ዝቕንጠጠሉ ዓመት ይግበረልና። ብወገነይ ብጣዕሚ ጽቡቕ እዩ ሓሊፉ። ዓሚ ከምዚ ሎሚ ኸ እንታይ ትዝክሪ? ሓድሽ ዓመት እንታይ ነይሩ? ሰለሊኺ እንዲኺ ዝኽሉ? ዓሚ ነይሩ ብሓንሳብ ኢና ኣሕሊፍናዮ። እስኺ ዋጨውጨው እናበለትኪ እንዲኺ ኣምሲኺ። እዋ፣ ሓኒ ደይወጻኹ። ወደይ ማኪ ምሳና ክትብል ብዝሓኪ ዓመታት፣ ኣነ ሓድሽ ዓመት ገለ ብዙሕ ኣይወጽእን እየ ካብ ገዛ፣ ማለት ኣብ ገዛ እየ ዘሕልፎ ኩሉ ግዜ ዓመት ዓመት። ዓሚ ምስ ሄሉ ብሓንሳብ ነይርና። ኒውየር ክትወጽእ እያ ደልያ ነይራ ንሳ። ኣነ ኸኣ ኖ፣ ኖ፣ ኣብዚኣ ኢና ኢለ ቡነይ ገይረ፣ ከምዛ ጌርክልና ዘለኺ ቁርሲ ቡነይ ገይረ ገለ ሓድሽ ዓመት ኣብ ገዛና እየ ኣሕሊፈያ። ዓመት መሉእ ግን ረጊማሃኒ እያ። ደይወጻኹ። ደይወጻኹ እናበለሲ። እቲ ዝበለጸ ነገር ሓድሽ ዓመት ኣብ ገዛኻ ክትቕበሎ ከለኻ ከምዚ ካብ ናይ ገዛ ዝዓቢ ፍቕሪ የለን ማለት እዩ። ዓመተ ፍቕርን ዓመተ ሰላምን። ንዓይ ኤኒወይ እዛ ዓመት እዚኣ ከምዚ ብዓቢኡ ኮሮና መጺኡ እምበር እቲ ዝኸፍአ ማለት እዩ እምበር ንዓይ ጽብቕቲ ዓመት እያ ነይራ። ርሒሰኪ ማለት እዩ። ርሒስኪ። ሕጂ ከማ ትብል ኣላ እምበር ካልእ እያ ትብል። እሞ ሲልቡ፣ በዚ ምኽንያት ሓድሽ ዓመት እዚ በዓል ልደትን ኦሬዲ እኮ ሓሊፉ እንድዩ፣ ግን ከመይ ኣሕሊፍኩሞ ኢልና ምስ መሳርሕትና ክንዛረብ ምደለኹሞ ትድውልሎም ሰባት ኣለኪ ድዩ? ኣይ፣ ምተሳእኑ። እሞ ክጅምረልኪ ዶ ትጅምርለይ? ደሓን ደይ ጅምረልኪ ወላ ኣነ። ጀምር በይ። ቅድም ሞስ ከመይ ኣሕሊፍክዮ? ኣነ ደኣ ጽቡቕ ምስ በዓል ቤተይ ኣብ ገዛ ቡን እንዳሰተኹ እየ ተቐቢለዮ። ጽቡቕ። ኦዚ ኸ? ኦዚ ኸኣ ምሳና። ኣነ ኣብ ንያት ኣፈወርቂ ክድውል ዶ ቅድም? ኦኬ። ንያት ኣፈወርቂ። ንያት ኣፈወርቂ። ንያት ኣይቆረሰት እንድያ ዋላ እንታይ እያ ትገብር ዘላ? ደቂሳ እያ ትህሉ ንያት ደኣ እሞ ንፍለጡ እንዲ። ሄሎ። ሄሎ ኒቱ። ሄሎ። ከመይ ውዒልኪ? ሲልቡ ክተዘራርበኪ ደልያ ኣላ ብምኽንያት ሓድሽ ዓመት። ኦኬ። ራስ ሓድሽ ዓመት ከመይ ውዒልክን? ሲልቪ። ንያተይ ሽኮር። ደሓን ዶ? ደሓን ዶ? ከመይ ውዒልኪ? ጽቡቅ እግዚኣብሔር ይመስገን። ንያተይ ሓድሽ ዓመት፣ ልደት ከመይ ሓሊፉ? ልደት ገና ከመይ ኣሕሊፍና ንስኹም ብወገንኩም? ብጣዕሚ ጽቡቅ። ብጣዕሚ ጽቡቅ ሓሊፉ። እሞ ካባኺ እንታይ ኢና ክንጽበ ንያተይ ኣብዚ ሓድሽ ዓመት? ሓድሽ ዓመት ኣምላኽ ዕድመ ጥዕናን ሂብኒ፣ ዝሓሸ ስራሓት። እዋ። ከምቲ ናይ ዓሚ ዝሓሸ ስራሓት። 2020 ከመይ ሓሊፉ? 2020 ደሓን እዩ ዝነበረ፣ ከም ግዜ ማለት እዩ። ኩሉ ሰብ ግን ደሓን እዩ ከዓ። ዝሓሸ ስራሕ ከዓ ሰሪሐ እያ። ደሓን ጽቡቅ። እየ ዝብል ኣነ። ጽቡቅ። በዚ ኣጋጣሚ ኣነ እውን ምስ ሄሉ ብምኽንያት ሓድሽ ዓመት ርሑስ ሓድሽ ዓመት ክገብረልኪ ምስ ስድራኺ። ኒው ይር ኣበይ ኣሕሊፍክዮ? ሓድሽ ዓመት እቲ እዩ ብሓንሳብ ኢና ኣሕሊፍናዮ፣ ትዝክሪ ኢኺ። እታ መዓልቲ ከዓ ኣብ ገዛ ምስ ኣደይ ሓፍተይ ኣሕሊፍና። ጽቡቅ። እወ፣ ድሮ ሓድሽ ዓመት እኮ እቲ ብሓንሳብ ኢና ኣሕሊፍናዮ። እወ፣ ነይሩና ናይ ኒው ይር መደብ። ብዓቢኡ ደሓኒ። ልደት ከ ከመይ ነይሩ እሞኒ? ልደት ቤላ ብጣዕሚ ጽቡቅ። ብጣዕሚ በቃ፣ ከምዚ እኳ ይብለክን እየ። ግን ብሓንሳብ ምስ ጎረባብትና ተሓቂፍናሉ፣ ዘሕልፎ ግዜ ይምጻና። በቃ፣ ኣሜን፣ ኣሜን። ንያተይ ሽኮር፣ በዚ ኣጋጣሚ ርሑስ ሓድሽ ዓመት ይግበረልኪ። ምስ ሄለን ትዘራረቢ ትኽእሊ ትኾንኪ፣ ዛረቢ። ኒቱ ሓፍተይ፣ ርሑስ ሓድሽ ዓመት ይግበረልኪ። ምስ ኩሎም ስድራ ቤትክን ፈተውትኽን ማዕረይ። ኦኬ፣ ኣሜን። እሺ። ኣኽቢርክን ኣብዚ መደብክን ምጽዋዕክን ብጣዕሚ እየ ዘመስግነክን። ንኹልኽን ከኣኒ ዓመት ሰላም፣ ፍቕሪ፣ ጥዕና፣ ብሉጽ ስራሕ ትሰርሓሉ ዓመት ይግበረልክን። የቐንየልና ኒቱ ሓፍተይ። ቻው በሊ። ኦኬ። ንሕና እውን ንንያት ኣፈወርቂ በዚ ምኽንያት እዚ ናይ ስራሕ ግዜ ክገብረላ ንምነ። ካልኦት ኣለዉ ክሪኦ ወላ ናብ እወ፣ ኣለውኒ። ናብ ዳዊት የብዲ ንድውል ካብ ኮሜድያን ካብ በልክሲ ናብ ዳዊት ንኸይድ። ኦኬ። ከመይ ሓሊፉ ድዩ ንብሎ ናብ ዳዊት ሓይሽ፣ እሺ። ኣሎ። ሄሎ ዳዊት። ሄሎ፣ ሄሎ። ከመይ ውዒልካ? ካብ ሄለን ኢንተርቴይንመንት እየ ዝድውለልካ ዘለኹ። ከመይ ሓሊፉ ኣውደ ዓመት? ሄሎ ሓፍተይ፣ ብጣዕሚ ጽቡቕ፣ ጽቡቕ ሓሊፉ። ምስ ደቅኻ፣ ምስ ሰበይትኻ ከመይ ኣሕሊፍካዮ? ማራ ጽቡቕ፣ ብጣዕሚ ጽቡቕ ሓሊፉ። ሄሎ ሓፍተይ፣ ንስኺ ከመይ ሓሊፍክዮ? ብጣዕሚ ጽቡቕ ዳዊተይ። በል እሞ ጽቡቕ ሓሊፉ። ንደገፍትኻ ርሑስ ሓድሽ ዓመት ክትብሎም በዚ ኣጋጣሚ እዚ። ራይ፣ ንኹሎም ኣብ ደገ ዝቕመጡ፣ ኣብ ውሽጢ ሃገር ዝቕመጡ ኩሎም ደገፍትና ርሑስ ኣውደ ዓመት፣ ኣብ ማለት ርሑስ ኣውደ ዓመትን ርሑስ ሓድሽ ዓመትን ይግበረልኩም። እሺ ዳዊት፣ እሺ ዳዊተይ፣ ኣብዛ ዓመት 2020 ብዙሕ ስራሓት ኢና ርኢና ካባኻ እሞ ዳዊተይ፣ ኣብዛ 2021 ከ ንደገፍትኻ ከመይ ስራሓት ከም ተዳሉ ዘለኻ ንገሮም፣ ከመይ ከም ተሐጉሶም። መቸም ኣምላኽ ይሓግዘና፣ እዚ ሕማም ይውዳኣልና። ኣሜን። እምበር መደብና ከምዚ ነበረን፣ ብዙሕ ክንሰርሕ መደብ ነይሩ። 2020 ቁሩብ ምስዚ ሕማም ዝተሰናኸለ መዓት መደባት ኣሎ። 2021 ድማ እንድሕር ደኣ ብሰላም ኩላህና እዚ ሕማም ዝተወዲእና ከዓ ጽቡቕ ስራሕ ክንሰርሕ ተስፋ ንገብር። ዝተዳለወ ሓደሽቲ ስራሓት፣ ኣምላኽ ይሓግዘና። ኣምላኽ ምሕረቱ የውርደልና እምበር ጽቡቕ ስራሕ ክንሰርሕ ኢና፣ ክንሕጉሶም ክንፍትን ኢና። ንሶም ከዓ ካብዚ ላይክ፣ ሼር፣ ሳብስክራይብ ከዓ ኣይሕመቑ ይብሉ። እዚኣ ለበዋ እያ። ኣጆኻ ዳዊተይ። እንድሕር ደኣ ክስታይ ጌርና ከዓ፣ እንድሕር ጌጋ ስራሕ ሰሪሕና ከዓ፣ ብሃናፂ ርእይቶ፣ ኣራሚ ዝኾነ ከዓ ክጽሕፉልና ከዓ ንሓትት። እሺ ዳዊተይ፣ በል ብጣዕሚ ኢና ነመስግነካ ዳዊተይ። ንዓኻ እውን ርሑስ ሓድሽ ዓመት ክኾነልካ ንምነ። ሄሎ ሓፍተይ፣ ቴንክ ዩ። እንኳዕ ንዓኻ ዝብቃዓኪ። ኣሜን ዳዊተይ፣ ቴንክ ዩ። ቻው፣ ቻው። ቻው። ናይ ዳዊታ ለበዋ እያ ጸኒሓ። እዋ፣ ናብ ኩሎም ከዓ ተዓዘብትና ጽቡቕ እዮም ደሕልፍዎ ዘለዉ። ሓሊፉ እንዲ። እዋ። ክርስትያን። ስቲል ክሳብ ሕጂ ኣሎ። ኣይተወደአን። ምኽንያቱስ ቅድሚ ክልተ መዓልቲ ገለ እዩ ነይሩ ልደት። ልደት፣ እዋ። ስለዚ ጽሕዲ ከማን ትርኢ ኣለኺ፣ ኣይውርደትን ማክዳ። ኖ፣ ኖ፣ ጽሕዲ ልደት ግን እኮ ክሳብ ጥምቀት እዩ ዝቕጽል፣ ሓቀይ ዶ? እዋ። ክሳብ እሞ ኣይተወደአን ማለት እዩ እቲ በዓል። በቃ እሞ ኮንና ናይ ጥምቀት ካሲ። በልና ዶ? እሞ ካልእ ከመን ኣለኪ ዝድወል? ኣነ ናብ መን ክድውል ደልየ ኣለኹ መሲልኪ? ናብ ኣድያም ጸገዛ። ናብ ኣድያም? ኦኬ፣ ሕራይ፣ ጽቡቕ። ባይዘወይ ኣዱ በዚ ኣጋጣሚ ርሑስ ሓድሽ ዓመት ክብላ ፈቱ፣ ምኽንያቱ ሓራስ እያ ዘላ ኣድያም። ኦኬ። እሞ ሳንዲ ደኣ ኮንግራ ዘድልያ? እሞ 2021 ሲ ብቤቢ እያ ተቐቢላታ ዘላ እሞ ናብ ኣዱ ደውልለይ። እሺ። መሳርሕትና ቴሌፎን ደንጉዮም ይቕበሉ ኣለዉ። ኣዱ። ሲልቡ ብምኽንያት ሓድሽ ዓመት ንእሽተይ ክተዘራርበኪ ደልያ ኣላ እሞ ንሲልቡ ርኸብያ ኣዱየ። ሲልቡ። ሄሎ ኣዱየ። መጀመርያ እንቋዕ ማርያም ሰላም ኣውፀትኪ። ኣሜን፣ ኣሜን። እንቋዕ ሓጎሰኪ። ሓጎስ ኩላትና። ማሙሽ ደኣ ረባሺ ድዩ? ኖ፣ ኖ፣ ረባሺ እኮ ኣይኮን፣ ተባሂልና ልክዕ ናት ይወሲ። ጽቡቕ፣ እንቋዕ ከምኡ ኮነልኪ ኣዱየ። በዓል ልደትን ሓድሽ ዓመትን ከመይ ሓሊፉ? ብጣዕሚ ጽቡቕ። ሓድሽ ዓመት፣ ሓድሽ ቆልዓ ማለት እዩ። ናትኪ ፍሉይ እዩ። ጽቡቕ ኣዱየ። እሞ ካባኺ እንታይ ኢና ክንጽበ ሕጂ ብ 2021? ኣብ 2021 ደኣ እሞ ወደይ ምዕራይ ባሕሪ ክጽበ ይኸውን። ምናልባት ኣብ 2022 ሓድሽ ነገር ክኸውን። ከምኣ ኣይትበሊ። ሄለን እኮ ጥምቀት እያ ስራሕ ጀሚራ፣ ረሲዕክዮ ዲኺ? እዎ፣ እሞ ካብ ሄለን ከይትሓምቂ ነጊረኪ ኣለኹ። ኣነ ኸ እንታይ ይብላ ኣለኹ መሲልኪ? ሄለን ኣብ ጥምቀታ ካብ ጀመርስ ኣነ ኻስ ኣብ ሳልስቲ ክወፅእ እየ ምስ ሓረስኩ። ካብ ክልቴኺ ክንደይ ሓምቕ። ሕጂ ካብ ሄለን ከይሓመቕኪ ብቕልጡፍ ስራሕ ክትጅምሪ እየ ኣነ ዝደሊ። ጸገም የለን፣ ጸገም የለን። ሕጂ በዚ ምኽንያት እዚ ርሑስ ሓድሽ ዓመት ክትብልዮም እትደሊ ሰባት ዕድል ክንበኪ። ኣነ ንኩሎም ፈተውተይ፣ ንኩሉ ህዝቢ ኤርትራ፣ ንዓኽን ጽቡቓት። Thank you. ነዚ ሓድሽ ወደይ፣ ንኩሎም ስድራ ቤተይ፣ ንኩሎም ፈተውተይ፣ ንኩሎም መሳርሕተይ፣ ንኩሎም መሓዙተይ፣ ርሑስ በዓል፣ ርሑስ ሓድሽ ዓመት፣ ንዓለና ከምዚ እዋን ኣሜን። በዓል ኮሮና ተደማሲሶም ኣብ ስራሕና ከም ንወፍር ይግበረና ይብል። ኣሜን፣ ኣሜን። ኣዱ ሓፍተይ፣ ንሕና እውን በዚ ኣጋጣሚ ርሑስ ሓድሽ ዓመት ምስ ሓድሽ ወድኽን በዓል ቤትክን ንምነየልኪ። ኣሜን፣ ኣሜን። ትብሊ። ሓራይ ኣደይ ሽኮር። Thank you, thank you፣ ኣኔልና። ሕጂ ከምዚ ካብዚ ግዜ እየ ሓሲበ ቀዲመ እያ ገለ ኢልክ እንዲኺ? እወ። ኣነ ከይሓምቕ ዶ መሲልክ? ኣነ ክናመን ዲኺ ድውል? ሳፕራይዝ እዩ። ናብ መን፣ ናብ መን? ንገርኒ፣ መን ኣሎ ድዩ? ሳፕራይዝ። ደሓን ኣይነግረክን እየ፣ ሃቢ ጥራይ፣ ሃቢ። ኣቲ እባክህ ሓግዝኒ፣ መን ኣሎ ድዩ? ኣንታ ሃቢ እንዶ ከርእየኪ ኢና። ግን ደሓን ቀዲመኪ፣ እንቋዕ ጥራይ ቀደምኩ። ቀድም እዩ ናተይ ግን ዝበለጸ ክገብሮ እዩ። ተጸበዩ ጥራይ። ኢቲ ኣይነገረትክን ግን? ኣይነገረትን። እንዳ ኾይኑ እዩ። ተሸርሽርክ ዲኺ? ኖ፣ ተሸርሽርኩ። ግን ከም ዝግበር እያ ተመና። ተሸርሽር፣ በዓል ደብዳቤ ይኸዋል እቲ ኣርእስቲ። ምን ዳ እቲ ሽም ተጻሒፉ። ኣይትሸርሸሪ። መን እዩ ነገረኒ? ኣይነግረክን እየ። ከምዚ ንበብ ጌራ። ብድምፂ ክፈልጦ እየ፣ ደሓን ስፒከር ነገራት ኣለና። ወይ ክፈልጦ እየ። أهلين سعيد حبيبي، كيفك؟ سعيد. كيف الحال يا هيلو؟ منيحة، شو أخبارك؟ الحمد لله، ازيك؟ تمام، كويسين؟ منيحة، كيف صحتك؟ الحمد لله. الحمد لله. كيف الحال؟ إن شاء الله من المسرات. شكرا، شكرا يا هيلو، هيلو. شكرا يا أمي. شكرا، شكرا. በዚ ኣጋጣሚ እዚ ንተዓዘብትና ክንነግሮም፣ ስዒድ ኣብዛ ሓድሽ ዓመት ወዲ ኣምፂኡ ኣሎ ከዓ ስዒድ፣ ስዒድ ማለት እንዳ ዝማም ኣቦ ዓፋን። ስዒደይ፣ እንቋዕ ሓጎሰካ። ጓል እያ። ዋይ፣ እዚኣ ኣሽኪዕኻኒ። ጓል ምዃና ፈሊጠ ኣለኹ ስዒደይ። ስዒደይ፣ ጓል ምዃና ፈሊጠ ኣለኹ ጆሃ። እወ፣ እወ፣ ኣይ ኖው፣ ፈሊጠ ኣለኹ ስዒደይ። በል ርሑስ ሓድሽ ዓመት። በዚ ኣጋጣሚ እዚ ከዓ ንደገፍትኻ እንታይ ክትብሎም ትደሊ? والله شكرا. أولا ንዓኹም መስለኪ ሄለን ሾው ብጣዕሚ ክምስካዕኪ። ሽኩረን። ጽቡቕ መደብ ኢላኪ። ነቶም ዝዕዘቡና ድማ ኢንሻላህ ከምቲ ንሶም ዝሓስብዎ፣ ከምቲ ንሶም ዝምነይዎ ጽቡቕ ስራሕ ክንሰርሕ በዚ ቅድሚ ሓድሽ ዓመት። እወ። ስዒድ ሓወይ፣ እሞ በዚ ኣጋጣሚ እዚ ንደገፍትኻ እንታይ ትብሎም? ኣነ ጽቡቕ ኣጋጣሚ ኮይኑ ሓንቲ ቻነል ከፊተ፣ ሄለን ኣድቨርታይዚንግ ገርኪ፣ ሓጊዝኪ ነርኪ፣ ነባት ሚድያ ዝብል። እወ። ኣብኡ ሓደሽቲ ኮሜዲ ስኢለ ኣለኹ። ሕጂ ኣብኡ ክጥዕም እየ፣ ኢንሻላህ። እወ። ኣብኡ ስራሕ መስሙ ገብረ ሓደሽቲ ስራሓት ኣቕሪበ ኣለኹ፣ ኢንሻላህ። ኣብኡ ክከታተሉ ኣጋጣሚ ክዕድሞም እደሊ። ኣጆኺ፣ ንስኻ ሄለን ሾው ጽቡቕ ተበግሶ እዩ። ኣጆኺ፣ ከለና። Thank you, thank you ስዒደይ። ንእግረ መንገድና ከዓ፣ ስዒድ ከዓ በቲ ሃብታም ዝኾነ ባህልና ትግረ ማለት እዩ፣ ፍልይ ዝበለ ድራማታት ከዓ ሒዝልና ክመፅእ እዩ ኣብ ናቱ ቻነል ማለት እዩ። በዚ ኣጋጣሚ ሓጎሰካ በለለይ። በዚ ኣጋጣሚ እንኳዕ ሓጎሰካ ትብለካ ኣላ። ርሑስ ሓድሽ ዓመትን በዓል ልደትን ስዒደይ። Thank you ማዕረይ። شكرا، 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 شكرا. ማማይ ከዓ ሰላም ትበልኩም ኣላ። እሺ። ሰላም ጣዕም። Thank you ስዒደይ። شكرا. شكرا يا حبيبي. مرحبا. እሺ፣ ቻው ማዕረይ። تسلم. مرحبا. شكرا. ስምዕኒ፣ ስዒድ ደኣ መዓስ ቤቢ ምፅኡ? ስዒድ ኣብዚ ማለተይሲ ክንደይ ጌራ ትኸውን እስከ? ብቐዳማይ ስመይ እያ ነይሩ፣ ቅድሚ 6 መዓልቲ ገለ ይኸውን። ኣይፈለጥኩን ኣነ። By the way፣ ስዒድ እውን ርሑስ ሓድሽ ዓመትን በዓል ልደትን ክኾነሉ ይምነ። ብዓብዩ ከዓ እንኳዕ ሓጎሰካ ብሎ ማለት እዩ። ኣዱ ጥራይ ፈሊጠ ከይትቕየመኒ። ቆልዓ ከምዚ መቐይሮ ህይወት እዩ። ቆልዓ ብጣዕሚ እዩ ጥዑም። ማለት ኣነ ወሊደ እንደ ሓደ ስቴፕ ይቕድመኪ። እወ፣ ኣነ ወላ ኣነ እኮ እንታይ? እንታይ ንስኺ? ክወልድ እየ ማለት እዩ። ኣብ መደብ ኣይስኣሎ። እወ፣ እንታይ ደኣ እሞኒ? ውላድ ክትወልድ እንዲኺ ግን ከምዚ እቲ ድፈተኖ ነቲ ነገር ፅቡቅ ገይሩ እዩ ድፈልጦ። ኣነ ወደይ ሕጂ ኦልሞስት 4 ዓመት ገይሩ ኣሎ። ርስዕኪ ግን 4 ዓመት ቀጥፍና። ዋ ሓንሳብ ፅንሒ በይንኺ ክሰርሕ መደብኪ። ኖ በይነይ ክሰርሕ ዘይኮን እንታይ መስኺ ተስርሒ ዲኺ ኣብ ጥምቀት ትወፅእ ሰብ እኮ ተስርሒ ዲኺ ኣዲ እኳ ተሓይሽ ሓንሳብ ተፀመሙን ኢላ እምበር ክፀኒሕ ኢላ። ኣይተስርሕን ኢኽን እምበር እወ። ክስታይ ድሌታት ናይቲ ሞያ ምሽ ወላ ጠኒሰ ከለኹ ብሰንኪ እቲ ነብሰ ፆር ምዃነይ ምሽ ካብቲ ስራሕ ጠጠው ኢለ ነይረ። እዋይ መዓስ እየ ዝጥመቕ ቀልጢፈ ክሰርሕ ገለ እየ ዝብል ነይረ። ግን ካብቲ ሞያ ክፍለ ስለ ዘይደለኹ ከዓ ንእግረ መንገደይ ፅባሕ ጥምቀት እየ ናብ ሞያ ተመሊሰ ማለት እዩ። ሲልቪ ማዕረ ኩሬ ኣነ ሞ ሲልቪ ኣነ ኸ ናብ ሓደ ሰብ ክድውል ደልየ ነይረ ግን ብቴሌፎን ዘይኮንስ ብቴሌፎን እየ። እንታይ ይኸውን? ኣብ ምንታይ ሞያ እዩ? ተቲኪ ሓራ ነኖ ማለትስ ተዋሳእቲ ብዙሕ ዓብሊሎም ኣለዉ ኢለ እየ ሞ ናብ ተዋሳኣይ ድየ ክድውል ናብ ደራፋይ ድየ ክድውል ወሸላ ኣይተኽስርኒ ወላ ናብ ማኩ ክድውል ክእል እየ ምሰላ። እንታይ ደኣ ኣይተቐበለን። ሄሎ ሄሎ፣ ደሓን ዶ? ሽምካስ ኣይፅዋዓኒ። ትፈልጠካ ዶ ኣይትፈልጠካ እንዲ ክፈልጥ ደልየ ሽምካስ ኣይፅዋዓኒ። ሽምካሲ ኣይፅዋዓኒ ይብለካ። ርሑስ ሓድሽ ዓመትን በዓል ልደትን ንግበረልካ። እውይ ናተይ እንዲ ኖ ኖ ንሄለንሲ ናብ መን ከም ዝድውልሲ ኣይነግረክን እየ ክብላ ፀኒሐ እሞኒ ኣጋጣሚ ግን ብድምፅኻ ፈይጣትካ። እወ ኣላ ምሳይ ከይነገረትካ እያ ወፂኣ ማለት እዩ ካብ ገዛ። እሳስ በል ኮፍ ኢላ ቡና እያ ትሰቲ ዘላ ምሳና ምሳይ ምስ ማኩን እሞ ናባኻ ክትመፅእ እያ። እወ ኣጆኻ። ኢሱ ሓወይ ኒው ይርን በዓል ልደትን ከመይ ሓሊፉ? ፅቡቅ ንዓመታ ከምዚ እዋን እዚ ኮሮና ኣጥፊኡ ኣተሓቂፉ ንዓመታ ከምዚ እዋን ንርእየና። ኣሜን ኣሜን። ኢሱ ሓወይ በዚ ኣጋጣሚ ርሑስ ሓድሽ ዓመት ክትብሎም ትደሊ ሰባት ተለዉ ዕድል ክበካ። ኦኬ ንኩሎም ስድራ ቤተይ ሰበት በዓልቲ ቤተይ ሄለን ተስፋይ ምሳኽር ኣላ እምበር እወ ንብሙሉኦም ደቀይ ንኣርባዕቲኦም ማለት እዩ። እወ ንኩሉ ህዝቢ ኤርትራ ውሽጥና ደገን ዝርከብ ንቲፎዞይ ንኩሎም ንዓኺ ካሲቡ Thank you. ምሳኺ ዘላ ንኩሉ በቃ ሓፈሻ ሓድሽ ዓመት ይብለክሎ። ኢሱ ሓወይ ኣብዛ 2020 ብዙሕ ስራሓት ርኢናልካ እንዲና። ኣብ 2021 ከ ካባኻ እንታይ ኢና ክንፅበ? ኣሎ ስራሓት መሊኡ ተዳልዩ ኣሎ? ጥዕና ጥራይ ሃበና መሊኡ ክንሰርሕ ኢና። በቃ ኢሱ ሓወይ ኣነ ከዓኒ ኣሎ ኣዳይና ኣለና ዓረብ ኣሎ ደርፊ ኦ ዘመናዊ ሓንቲ ደርፊ ኣሎ ሰለስተ ዳርጋ ሰሪሐ ኣለኹ። ጽቡቅ ጽቡቅ። ኣነ ከዓኒ ኣብ 2021 ብምሉእ ጥዕናኻ ክትሰርሕ ይምነየልካ። ርሑስ ሓድሽ ዓመትን በዓል ልደትን ንግበረልካ። ክሳብ ጥምቀት ዘሎ ማለት እዩ። ሓድሽ ዓመትን በዓል ልደትን ሓራይ ስሓይ። Thank you. ሓራይ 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 ኢሱ ሓወይ ሓራይ ሓራይ ቻው። ከዳናግራ እኮ ሓሲበ ነይረ። ትደናገር ደሞ ናተይ እዩ ገይላ ክትሓራሪማ። ድምፃዊ እንዲ ክዛረብ ፀኒሕ ክዳሓን ዲኺ? እዋይ ሄሉ ሓፍተይ ከምኡ እንዲ እሞ ኣነ ማራ ምሳስ ጥራይ ኣይኮንኩን። ማራ ፍሽኽ ገለና ኣይድልን ሰሚዕኽኒ? ሓራይ ደሓኒ ባዕሉ ክንዲ ግን ክስታይ ትግበር ማስቲ ኣይቸርሻር ገለ እንዲ ምሳይ እንዲ እኮ ርስዕከ ዲኺ? ብዓቢኡ እኮ ደቂ ዝበዝሐ ወዲ ጉጅለ እንዲ ገለ። በላ ኣነ ከዓ ናብ ሓንቲ ኣርቲስት ክድውል እየ። ጓል ከዓ ማለት እዩ ማለት ጓል ኣንስተይቲ ጽቡቅ ባራይ ትህልዎ ኖ ደራፊት። ሄሎ ዳኑ፣ ከመይ ውዒልኪ? ካብ ሄለን ኢንተርቴይንመንት ድውለል ክለኹ ዳኑ። ዳኒ ሽኮ ከመይ ኣውደ ዓመት? ዳይሬክት ዲኺ ክትብሊ? እወ ዳይሬክት እዩ ማዕረይ። ሰምዑ ክለዉ ተዓዘብትና። እዋ ልቢ ብልቢ ዳኒ ማዕረይ። ኦኬ ላይቭ ዲኺ ጌርኪ? እወ ኣብ ኣውደ ዓመት ከመይ ሓሊፉ ዳኑ? ልደት ከመይ ሓሊፍክዮ? ርሑስ በዓል ሓድሽ ዓመት። ጽቡቕ ሓሊፉ፣ ርሑስ ሓድሽ ዓመት ሓሊፉ ንኹላትና። ርሑስ ሓድሽ ዓመት ንምንየልክ። ኣሜን። ዳኑ ማዕረይ፣ ዳናይት ዮሃንስ ምስ ኩሎም ስድራ ቤትኪ ኣነ ኸዓ ርሑስ ሓድሽ ዓመት ይምነየልኩሞ። ዳኑ ሓፍተይ፣ ኣብዚ 2020 ብሉጻት ስራሓት ርኢና ኢና ካባኹም። ኣብዚ 2021 ከ እንታይ ኢና ክንጽበ? 2021 ከዓ ጽቡቕ ካብኡ ዝበልጽ እንሻላ። እወ። ዓቕሚ ጥራሕ ካብ ሽዑ ኣምላኽ ይጽንዓና። ኣሜን። ኣሜን። ጽቡቕ ስራሕ፣ በቃ ንህዝቢ ጽቡቕ ስራሕ ክቐርበሉ ደስ ይብለኒ። ኣሜን፣ ኣሜን። ዳኑየ፣ እሞ በዚ ኣጋጣሚ እዚ ንደገፍትኺ ወይ ንተዓዘብትኺ ክትብልዮም ዘለኪ ወይ ናይ ዮሃና መልእኽቲ ተተሓላልፊ ትኽእሊ ኢኺ። በቃ ንኹሉ ኣብ ውሽጢ ኣብ ደገ ዘሎ ርሑስ ሓድሽ ዓመት ክበረካ ኣሎ። እሺ ዳኑ ሓፍተይ፣ ንሕና እውን የቐንየልና። ብወገንና ርሑስ ሓድሽ ዓመትን በዓል ልደትን ምስ ስድራ ቤት ክኾነልክ ንምነ። ርሑስ ሓድሽ ዓመት ዳኑየ። ኣሜን። ሓራይ፣ thank you, thank you. Thank you ማለት ቻው። ኣሜን። ቻው። እሺ። እንዳኑስ ኣውሪሕካ ኢኻ ቀኒ ክመስለኒ። እሄ ላይን ዲኻ ትብል ዘለኻ? እወ፣ ገለ ኢላትኩም ሞኒ? ኖ፣ እንታይ ድያ ኮይና? ሄለን ኢለ እያ። ሄሎ ኢላትንስ ካብ ሄለን ኢንተርቴይንመንት ምስ በልክዋ እያ እኮ ሽዑስ። ላይን ድዩ ኢላ። ኦኬ። እወ፣ ሓቃ እያ። እወ፣ ሓቃ እያ። ሕዚ ምጉራሕ ገለ ኣይኮነን እዚ። እወ፣ ኣነ ከዓ ስለ ገሪምኒ እኮ እዩ። ኩሉ ሬዲ ኮይኑ ሲ ጽቡቕ። እንታይ ሬዲ ኮይኑ? ብሓደ እዚ ንማክዳ እያ ክትብልያ። እዚ ገዛ እንድዩ፣ እንታይ ገይራ ኣነ? ማኪ ንዒ ሽኮር ቡን ምስተ ኢላትኒ። በዚ ኣጋጣሚ ኣነ ከዓ ንዓኺ ርሑስ ሓድሽ ዓመትን በዓል ልደትን ክኾነልኪ እየ ዝምነ። Thank you። ኣሜን። ኣለኪ ድዩ ደወል? ወላ ከመይ? እዋ፣ ኣይሰኣልኒ። ካብ ውላድ ገለ ምጻና ሲ፣ መን ወሊዳ ኣላ መሲልካ ኣብ 2020? ደናይት። ኣነ ደናይት ክድውለላ። ተዋሳኢት። ኣነ ክድውለላ እንዳሉ በጃኺ። ጸገም የለን። ኣነ ክድውለላ። እዋ፣ እሞ ብዙሓት እየን ወሊደን ዘለዋ ሲላ ዓይነ። እዋ፣ ብጀካ እኮ ኩለን ዳርጋ እዋ፣ ክሳይ ኮይነን እየን። ምሻለኪ? ንኸድሓ ናብ 2021። ካት ካት ግበርያ። ታዳ። ዳናይት ሃይሉ። ዳናይት ሃይሉ። ዳኑ ሽኮር። ዳኑ። ዳናይት እውን ደቂሳ እያ ደዳ ምስለኒ። ቆልዓ ትሓትት ከይትህሉ። እዎ፣ ከምታት እዩ። ንእግረ መንገድኺ ቅሳነት እውን ወሊዳ ኣላ፣ ቅሳነት ወልዳ። ብሓቂ በሊ። እዎ። ወይ ጓል ገዛውተይ ከላስ ከይፈለጥኩ። ኣብ 2020 ተመሪዓ ወሊዳ ኣልሃ። እዎ፣ ምምርዓዋ ደኣ። መዓስ ሓሪሳ? ሄሎ። ሄሎ ዳናይት። ካብ ሄለን ኢንተርቴይንመንት እየ። እንቋዕ ሓጎሰኪ፣ ርሑስ ሓድሽ ዓመትን በዓል ልደትን ንግበረልኪ። ኣሜን። ሕዚሩ ሄሉ ድሓን ዶ? ጽቡቕ፣ ጽቡቕ ዳና ሓፍተይ። ከመይ ሓሊፉ ውደ ዓመት? ብጣዕሚ ጽቡቕ፣ ብጣዕሚ ድሓን እዩ። ከመይ ብኣኺ? ብጣዕሚ ጽቡቕ። ሓድሽ ቤቢ ኸ ከመይ የሸግረና ኣሎ ድዩ? ኣይ፣ ቤቢ ድሓን እዩ፣ ጽቡቕ ኣሎ። ጠባይ ኣለዎ ድዩ ዳኒ? ከመይ? እወ፣ እወ፣ ብጣዕሚ፣ ብጣዕሚ። ኣወዲ ኣምፅያ። እወ፣ ወዲ ኣምፅያ። ዳኑ ሓፍተይ፣ እሞ 2021 ካባኺ እንታይ ኢና ክንጽበ? እዋ፣ 2021 ደኣኒ ዝበለጸ በዓል ስራሕ፣ ካብቲ ዝሰርሖ ዘሎ፣ ካብቲ ዝጀመርክዎ እኳ ዝበሃል ዝሰርሖ ዘይኮነስ፣ ካብቲ ዝጀመርክዎ ንላዕሊ እዋ። ስራሓት ክሰርሕ ተስፋ ገብር። ሆልድ ኮይናታ ዳናይት ሃይሉ። እሞ ዳኑ፣ ንሕና እውን ብወገንና ብጣዕሚ ኢና ነመስግነኪ። ምስ ሓድሽ ውላድኪ ከዓ ርሑስ ሓድሽ ዓመትን በዓል ልደትን ክኾነልኪ ንምነ። ኣነ እውን ዳናይት ቆልዓ ገለ ከይበልኪ ቀልጢፍኪ ናብ ስራሕ ክትምለስና ብኽብሪ እየ ዝጽውዕ። ከይትድንጊ፣ ካብ ሄለን ከይትሓምቂ። ወይ ኣነ ንኹለን ካብ ሄለን ከይትሓምቂ ኣለኒ። እንታይ ደኣ እሞኒ? ክስታይ ከመይ ኢለ ከይፈልኪ ኣሎ፣ ሽዑ? ኣብዚ ምሽ ኣሎ፣ ከይምጉሳን ነብሰይ ዶ ደሓን ግደፊ፣ ሄለን ሓፍተይ፣ ትትረፈና። ኦኬ፣ እንክበሊ ንቕሳነት እሞ ንቕሳነት ደውልላ። መዓስ ሓሪሳ? ቅሱን፣ ኦፍ ኮርስ፣ ሕጂ ጥምቀት ኣቕሪቡ ኸውን። ኣብ 2020 እያ ግን ሓሪሳ። ኣነ ክረኽቦ፣ ብሓቂ በሊ። እወ። ደሓን እዩ። ኣብ 2021 ከዓ ትጥመቕ ትጥመቕ ማለት እዩ። ኣላ። ጽቡቕ። ሄሎ። ሄሎ፣ ቅሳነት። እዋ። መጀመርያ እንቋዕ ማርያም መሓረትኪ። ኣሜን። ኣነ ሲልቫና እየ ቅሱን ሓፍተይ። ሲልቪ፣ ደሓን ዶ? ደሓን ዶ? ከመይ ቀኒኻ? ሰርፕራይዝ እዩ ንዓይ። ሕጂ እያ ሄለን ትነግረኒ ዘላ ከም ዝሓረስኪ። እንቋዕ ማርያም ሰላም ኣውፀትኪ። ኣሜን፣ ኣሜን፣ ስዲ ሽኮር። ሓድሽ ዓመት ከመይ ሓሊፉ ምስ ሓድሽ ቆልዓ? ሓድሽ ዓመት ብጣዕሚ ጽቡቕ። እንታይ ከምፂኽና? እንታይ ከምፂኽና? ጓል ዋላ ወዲ? ወዲ እምበር። ኦ፣ እንዳ ወዲ እየን ዘለዋ ኩለን። ወዲ ኣላ። ጽቡቕ፣ ጽቡቕ፣ ቅስን ሓፍተይ። እሞ፣ ኒው ይር ከመይ ሓሊፉ ኢለኪ እየ። ካብ ሓኺ እንታይ ኢና ክንጽበ ብሓድሽ ዓመት ኣብዛ 2021? እንታይ ትብል ስዲ? ኣብ 2021ስ ካባኺ እንታይ ኢና ክንጽበ? ኣብ 2021 ደኣ ቅድም ኣምላኽ ካብ ዘሎ ሕማም ሞ የገላግለን። ኣሜን። ምስቶም ዝተርፉ ገበረና። ኣሜን፣ ኣሜን። እወ። ኣምላኽ ዝፈቐዶ ኩሉ ክኸውን እዩ። ኣለና ንሕና ካብ ቤዝና ኣቐሚጥና ናብ ስራሕና ንምለስ ማለት። በቃ፣ ንፍዕቲ። እሳ ክትብልኒ እያ ጽበ ጸኒሐ። እንታይ ደኣ፣ ሕጂ ዘብዘብ ምባል እያ። እንታይ ደኣ ትብል ዘላ ሄለን? ኩለን ንዘን ወሊደን ዘለዋስ ከምዚ ድሕሪ 3 ዓመት ገለ እንተዝምለሳ ናብዚ። ምኽንያቱ ኣነ ደልዲለ ስለ ዘለኹሲ በይነይ ክሰርሕ ክትብል ጸኒሓ እሞኒ። እወ፣ ንፍዕቲ። እንታይ ሽፋ ክገብረላ ደኣ? ቀልጥፊ እምበር። ኣይተጠመቕክን ኣለኺ ምሽ? ኣለኹ፣ ሕጂ እንዴ? መዓስ እዩ ጥምቀት? ኣነስ ዝኹሉ ብዛ ትሕቲ ገዛይ ከለኽስ ከይፈለጥኩ። ምስ የሉ ምጸንሓ። እዋ፣ ክንመጽእ ኢና። ሕጂ ነጊራትኒ ኣላ፣ ግድን ክንመጽእ ኢና። ቅሱን ሓፍተይ፣ ደጊመ ደጋጊመ ርሑስ ሓድሽ ዓመትን በዓል ልደትን ክኾነልኪ ይምነ። ኣሜን፣ ግዲ። ከይሓመቕኪ ቅልጥፍ ኢልኪ ናብ ስራሕ ተመለስና። ግድን፣ ግድን። ሓራይ ዝተረፈ ገዛ ምስ መጻና ገዓት እናበላዕና ክኾነልና። ዝተረፈ ሲ ገዛ ምስ መጻና ገዓት እናበላዕና ክኾነልና። እዋ፣ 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 ከይዳኻ። ቅልጥፍ ኢልና ክንመጽእ ኢና፣ ኣጆኺ። ሓራይ ቅሱን ሓፍተይ። ኩለን ርሑስ በዓል። ሓራይ፣ ቴንክ ዩ፣ ቴንክ ዩ ቅሱን ሓፍተይ። ሓራይ ማለት። ሓራይ፣ ሓራይ፣ ቻው፣ ቻው። ኣባይ እስክኒ ነርክም እዛ ጓል ገዛውተይ ክንድሓር። ገዓት ኣብ ቅሳነት ምስ በጽሐ ተራእይኪ? እወ፣ እንታይ እስከኒ በዓል ኣዱሲ፣ ተጠሚቓ እያ። እዋ። ኣብ ካልኣይ ክበልዕ ዝኽእል፣ እዋ። ምስ ገዓት ዘለኒ ፍቕሪ ገዓት ሓሊፉ እዩ፣ ሓቅኺ ኢኺ እዚኣሲ። እዋ። ሕጂ ናይ ቅሳነት ግን ኣብዘን ክልተ ሰለስተ መዓልቲ ከይደውን ገና። ኖ፣ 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 እምበር እንታይ ኣለኪ ድዩ ሕጂ? ሎም ደኣ እሞ ሰንበት እንድዩ። ኣይ፣ ሰንበት እኳ እዩ። እወ፣ ምስ ሰብኣየይ ቡን በኸስትዮ ሕጂ ኢልክ እኮ እዩ። ኣነ እኮ ካልኣይቲ ሳላትና ኣብ ገዛ ኢልክ ዶ ይበለክን? ደሓን፣ ምሳይ ገይረ እስኺ ምሳኺ ከይደ። ሜይቢ ኖ፣ ኖ፣ ገዛና ናይ በይንና እያ ሳሲ። ወይ፣ ኣቲ፣ ኣቲ፣ ከምዚኣ ዓይነት ጨርቂ ክትፈልጢ? ናይ በይንና እያ፣ ናይ በይንና እያ ሳሲ። ደሓን፣ እሱ እኮ ኣይምመለሰንን እንተዝኸይድ፣ ግን ደሓን ጸገም የለን፣ ኣይከይድን። ዋ። እዋ፣ እምበር ኣይምመለሰንን። እዋ፣ ኣይመልሰክን እዩ። ከመይ ገይሩ? ማሲ ደቂ ጉጅለ ኢኹም፣ ገለ ከመይ ገይሩ ክመልሰክን? እዋ፣ እሱ። በሊ፣ ኣነ ኸኣ ንሙኒር ወዲ ሞያ ርሑስ ሓድሽ ዓመት ክበድለ ኣለኹ። ኦኬ፣ ሙኒር። ሙኒር ካብቶም ትግረን ትግርኛን ዝደርፉ ብሉጽ ደራፋይ ናይ ዓድና እዩ። ርሑስ ሓድሽ ዓመት ክንብሎ ንሙኒር። ሙኒረይ፣ ከመይ ውዒልካ? ጽቡቕ። ካብ ሄለን ኢንተርቴይንመንት እየ ዝድውለልካ ዘለኹ። ርሑስ ሓድሽ ዓመትን በዓል ልደትን። ኦኬ፣ ርሑስ ሓድሽ ዓመትን በዓል ልደትን ሄሎ ሓፍተይ ኣሚሩ። ከመይ ኣሕሊፍካዮ ሙኒረይ? ጽቡቕ፣ ጽቡቕ፣ ሰላም። ደላ ሓሊፍናዮ። ሙኒረይ፣ እሞ ብዛ 2020 ብዙሓት ብሉጻት ስራሓት ኣቕሪብካልና ኢኻ። እሞ ብዛ 2021 ከ ካባኻ እንታይ ኢና ክንጽበ? ኦኬ፣ 2020 ጽቡቕ ስራሕ ዝበልክዎ፣ ጽቡቕ ክሊፓት ዝበልክዎ፣ ናብ ሰማዕተይ ክቕርብ ተስፋ ማለት እዩ። ሙኒረይ፣ ንሕና እውን ካባኻ ብሉጻትን ጽቡቓትን ስራሕን ስለ እንምነ፣ ንሕና እውን ተስፋ ንገብር። በዚ ኣጋጣሚ እዚ ዮሃና ክትብሎም ትደሊ፣ ርሑስ ሓድሽ ዓመት ክትብሎም ትደሊ ዕድል ክበካ። ንኹሉ ህዝቢ ኤርትራ ኣብ ውሽጥን ኣብ ደገን ዝቕመጥ ማለት እዩ። ብፍላይ ከኣ ንሓይልታት ምክልኻል ኤርትራ ዮሃና እንኳዕ ናብ 2021 ብሰላም ኣብቅዓና ብሎም። ካብኡ ከኣ ንኹሉ ስድራ ቤተይ፣ ንኹሎም ስድራ ቤተይ ካብ ዝነኣሱ ክሳብ ዝዓበዩ ማለት እዩ። ንኹሎም ኣዕሩኽተይ፣ ደገፍተይ፣ ቲፎዘይ፣ ንኹሎም ርሑስ ሓድሽ ዓመት፣ ርሑስ በዓል ልደት ክብሎም። ሓራይ ሙኒረይ፣ ንሕና እውን ብወገንና ርሑስ ሓድሽ ዓመትን በዓል ልደትን ዓመተ ስራሕን ራህዋን ፍቕርን ክኾነልካ ንምነ። ኣሜን፣ ኣሜን። እሺ፣ ቻው ሙኒር ሓወይ፣ ቴንክ ዩ። ኣነ ኸዓ ክሓተክን ደሎ። ኦኬ። ሓድሽ ዓመት ጽቡቕ ከም ዘሕለፍክዮ ነጊርክኒ ኢኺ። እዋ። ኣብ 2021 ካባኺ ከ እንታይ ኢና ክንጽበ? እዋ፣ ኣብ 2021 ደኣ እሞ መጀመርታ ዕድመን ጥዕናን ሃበኒ። ብድሕሪኡ ኸዓ ካብቶም ዝሓለፉ ስራሓተይ ብሉጻት ስራሓት፣ ሸዋት ከዳሉ መደብ ኣለኒ ማለት እዩ። ኣብ ትሕቲ እግዚኣብሔር ኣምላኽ፣ ኣምላኽ ሓጊዝኒ። ኣብ ጎነይ ከዓ በዓል ቤተይ ኣሎ፣ ከም ዝሕግዘኒ ርግጸኛ እየ። ብሉጻት ስራሕ ከቕርብ እየ። ርግጸኛ እየ ማኮ። ኦ፣ ርግጸኛ እየ። ርግጸኛ እየ። ኣነ እውን ሄሎ ሓፍተይ፣ ኣብ 2021 ካብዚ ዘለኽዮ ንላዕሊ በሊጽኪ ክትሰርሒ እየ ዝምነየልኪ። ኣይትሕመቕ። ኣነ ከዓ ጎንኺ ኣለኹ። እሺ ሲልቪ፣ ሕጂ ከምዚ ሓቲትካ ሓቲትካ ምህዳም የለን እንድዩ። እዚ ከዓ ከምዚ ፕሮሚስ ዓይነት እዩ ንተዓዘብትና ማለት እዩ። እዚ ንብሎ ዘለና ተደጊርና ዋላ ንዓና ብደገፍትና ይሕተና እዩ። ሕጂ ንስኺ ኸ 2021 ከመይ ትዳለውላ ኣለኺ? ኣነ እውን ሄሎ ሓፍተይ ካብዘን መሳርሕተይ ክብልዎ ዝጸንሓ ዋላ እውን ካብዚ ክትብልዮ ማኪ፣ እዚ ደርሆ ደኣ ንጥምቀት ድዩ? ዋ፣ እንታይ መሲልኒ? መዓስ ደርሆ ሒዛ ክትኣቱ ርእያ ንገዝኦም። ቻው፣ እዚኣ ደኣ ንነውዲ ኣመት እያ ማለት እዩ። ገለ ኢለሲ በጊዕ ሓሪደ። ኣነ ደርሆ ነውዲ ኣመት በጊዕ ሓሪደ፣ እዚኣ ናይ ጥምቀት እያ። ደርሆ ነድፈቲ ኮይነስ እግርስ ትጸንሓኒ ትኸውን እያ። እውይ፣ እዚ ለዓይነ እናበልኩ ክትጸንሓኪ እያ፣ ጥምቀት ጥራይ ተዛወሪ። ኣብ ገዛና እውን ትህሉ እንድያ። ናይ ገዛና ገዲፈ ወላ ክመጸኪ። ጸገም የብሉን። መጻኢ ጥራይ ኩኒ። ሄሉ እየ፣ እዛ ዝሓተትክኒ ክምልሰልኪ፣ ካብ ናትክን ብዘይሓምቕ ኣነ እውን ካብቲ ዘለኒ ንላዕሊ ክሰርሕ እየ። ኣጆኺ። ሲልቫ ሓፍተይ፣ ኣነ እውን ብወገነይ ብሉጻት ስራሓት ሒዝኪ ክትመጽና እየ ዝደሊ። ንእግረ መንገደይ ካብተን ዘድንቐኪ ተዋሳኢት ስለ ዝኾንኪ ብዙሕ እሞ ፍሽኽ ኣይትበሊ ከየጉዱላ። ፍሽኽ ኣይትበሊ። ቴንክ ዩ ሄሉ ሓፍተይ፣ የቐንየለይ። ኣብ ቡን ዘለዋ ረኣያ ደውልሉ ካብ ዝብላ ክንደይ ኮይኑ ረኣያ እስቲል ትሰትላ። ዋዕ፣ ጥዑም ሃብኪ ሲላ። ብጣዕሚ ጥዕምቲ። ምሰለ ማን ደውለሉ? ንመን? ነዋር። ውይ፣ ሄኖክ ስራሕ ማለት ደልኪ። መደውልሉ። ሄኖክ፣ ጽሪፋ ምን ተረዛ ቡን። ማዕጠውያ ሳ። ሄሎ። ሄሎ ሄኖክ። እዚ ካስማ እንድዩ። እዚ ባእሲ እዩ በቃ። ከምዚ ርሑስ ሓድሽ ዓመት ከማን ኣይብለካን እዩ። ሃብ እሞ። ክባእሰካ እንደ ድኽእል። ቅድሚ፣ ውይ፣ ደቂስካ ዲኻ ዘለኻ ሄኖከይ? ኣው፣ ደዊለልካ ጸኒሐ ብናተይ፣ ኣነ ሲልቫና እየ። ደሓን ዶ? ጽቡቅ፣ እግዚኣብሔር ይመስገን። ካብ ሄለን ኢንተርቴይንመንት ኢና ንድውለልካ ዘለና። እወ፣ ሕራይሲ ጌርና ኔርና፣ እንታይ እሞ ንዓይ እንዶ ጨጊርካኒ። ደዊለልካ ጸኒሐ እንደ ሄኖክ ሓወይ። ኣይረኣኻያን፣ ደሓን፣ ጸገም የለን። ሰላም ድዩ? ከመይ ኒው ይር ከመይ ሓሊፉ? በዓል ልደት ከመይ ኣሕሊፍካዮ? ጽቡቅ። በዚ ኣጋጣሚ ብጣዕሚ ጽቡቅ ሄኖክ ሓወይ። በዚ ኣጋጣሚ ትብሎ ተለካ ወይ ንተዓዘብትኻን ደገፍትኻን ርሑስ ሓድሽ ዓመት ክትብሎም ትደሊ ተኾንካ ዕድል ክበካ። ደቂስ። ኣሜን። 2021 ሄኖክ ሓወይ፣ ካባኻ እንታይ ኢና ክንጽበ? 2021 ካባኻ እንታይ ኢና ክንጽበ? ደቂስካ እንዲኻ ዘለኻ፣ ደሓን እየ። እንታይ ዝስምዐኪ? ሸውዓተ ቆልዑት። ሄኖክ ሓወይ፣ ካብ ሸውዓተ ድስቲ ማለት ድዩ? ዋላስ ካብ ሓንቲ ሸውዓተ እዮም? ካብ ሓንቲ ሸውዓተ ቆልዑት። እዋ፣ ሄኖክ ከይስምዓኒ እንዶ፣ ካብ ሓንቲ ሸውዓተ ቆልዑት ደኣ እሞ ክጫጭሖም ድያ፣ ከምዚ ናይ ደርሆ? ኦኬ፣ እሞ ስምዓኒ ንነግረካ ሄኖክ ሓወይ። 2021 ጥራይ ድያ ወላስ ወላ እተን ብድሕሪኣ ዘለዋ ዓመታት ክትእትወን ኢኻ ኣምፁ? ሸውዓተ ቆልዑት ኣብ 21? እዋይ፣ ደሓን ደይ ትኸውን ከላስ ሓሳብ ልብኻ ይስምረልካ ኢልካ። ደይ ትኸውን ከላ። ካብ ቻይና ዲኻ ክትወልድ? ቻይና ምሽ ብብዝሒ ይወልዳ እየን፣ ሓሙሽተ ሽዱሽተ ቆልዑ ገለ ይበሃል እዩ። ካብ ቻይና ዲኻ ክትወልድ ሄኖከይ? ሄኖክ ሓወይ፣ ሸውዓቲኦም ከ እንታይ ዓይነት ኣዋልድ እዮም ኣወዳት ከመይ ወላ ስፕሪስ ክኾኑ ኣለዎም? ሕውስዋስ ምሽ? በቃ ሕጂ ኸማን ደጊመ ደጋጊመ ዘይትኸውን ኮላ ሓሳብ ልብኻ ኣስምረልካ። ሄኖክ ሓወይ ንዓኻ ንስድራ ቤትካ ንደገፍትኻ ንፈተውትኻ ንኩሎም ርሑስ ሓድሽ ዓመትን በዓል ልደትን ክኾነልካ ይምነ። የቐኒልና። ቻው ሄኖክ ሓወይ፣ ቻው። ድሓር ደው ኢሉ ደኣ እንታይ ኢና ተባሂልና ከይብለኪ? I think ደቂሱ ይመስለን ጸኒሑ። ደቂሱ እዩ ዘሎ። ኣይረኣኽዋን ገለ ኢሉ ንዓይ ኣመኽኒለይ እምበር እዋ። ደቂሱ እዩ ጸኒሑ። ኣነ ሄኖክ ክፈልጦ እንዴት ጽቡቅ ገይረ። ደቂሱ እዩ። ደቂሱ እዩ። ዋይ። ግን ወላታ ዝበላሲ ኢልዋ ዶ ኸውን? ሸውዓተ ቆልዑት ኣብ ሓንቲ ዓመት። ከመይ ማለት እዩ? ግን ከምዚ፣ ደርሆስ ተሓቁፍ ምሽ 10 እንቋቑሖ ትባ። እዋ። 10 ጨቋዊት ከዓ ተምፅእ ሽዑ። ተምፅኣልካ፣ እዋ። ከመይ እሞ ኣብ ሓንቲ ዓመት ሸውዓተ ቆልዑ? ወይ ከዓ ከምዚ ዝበልኩ ምሽ፣ ኣብ ቻይና ብብዝሒ። ቻይና ኖ፣ ኖ፣ እኮ ወላ ብዙሕ ህዝቢ እዩ ዘለዋ። ኖ፣ ኖ፣ ዝኾነት ኣደ 12 ወልዳ እውን እኮ ኣለዋ። ዋ፣ እሞ 12 ኣነ ዝብል ሓንቲ ዘለኹ ዓመት ግን ድዩ? ኣብ ሓንቲ ዓመት እዩ ገሪምኒ እሞ እሱ ዘሎ። እኮ የድለክ ዘለኹ። ደሓን ሕጂ ኸማን። ኢታ፣ ኣነ እውን ደጊመ ደጋጊመ ዘይትኸውን ከላ ንሄኖክ ዋሪ ሓሳብ ልቢ የስምረሉ። ደሓን ንርኢ። እዋ፣ ንርኢ። እዚ እውን እኮ ጽቡቕ እዩ ተመንዩ። ሸውዓተ ቆልዑ ጊፍትድ እዩ። እንታይ ገይራ እታ ጓል? ኣየነይቲ ጓል? እታ ትወልድ። ወለከ፣ ኣብ ክልቲኦም፣ ዓመት? ክልቲኦም፣ ክልቲኦም ኣዕብይዋ፣ እንታይ ጸገም ኣለዎ? ኖ፣ ኖ፣ ሄሉየ። ሓደ ቆልዓ ምንታይ ኣታ ኣነ ዲኽ ነግረኪ ናይ ጥንሲ ናይ ሕርሲ ገለ? ሓንቲ ኣደ እኮ 9 ወርሒ እያ ትጠንስ። እዋ። እሞ እታ ዓመት ኣኺላ፣ ክሳብ ትሓርስ ዓመት ኮይና። መዓስ እያ ክትወልድ? ኣነስ ኣብ ወርሒ ዝሓረስኩ እዩ መሲልክ ክትነግር እንደለኹ ጉድ ረኺበ። እዋ። ኣንተ ዳ ረኺብኪ እዩ። የረዳእኩ ኣለኹ፣ እቲ ጥንሲ ትማኪ ከምኡ እንድዩ። ተኸከል። ጽቡቕ ኣለዋ ኣሎ። እኔ ናብ ከባቢ። 9 ወርሒ እንድሕር ኣብ ከብዲ ሒዘ፣ ኣብ ከብዲ ኣብ ከብዲ ሒዛ ሲ ከመይ ገይራ እያ? ክንደይ ዓመት? 4 ወርሒ ማለት እየ ንኹን ኣለዋ እኳ። 10 ወይ ከዓ ናይ 2 ወርሒ ቆልዑት እያ ክትወልድ ማለት እዩ። ዋ፣ እንተ ደይ ወርሒ፣ ናይ ወርሒ እምበር በሊ። ከይነፍጠረሉ ካልእ ኣይብለክኒ። እሞ ኢላ እኮ እያ ሳቡ። ዘይኮነ ከላስ። ሓቂ። ቡና ዳ ዝሒልክልና ምስ ስተይ። ሕጂ ዝድውለሉ ዘለኹ ድምፃዊ ከዓ፣ ኣብያተ ዓድና ብጣዕሚ ዝግደስ፣ ንፉዕ ክስዕስዕ ከዓ መዓት እዩ። ማስ ኣብቲ ክሊፕሲ ኩሉ ነገርካስ ምልእ ይደብለልካ ዓይንኻ። ጽቡቕ ስዕስዕ። መሽ ምሪ? መን? ኤሳው። ርግጸኛ። ምሽ ርግጽ። ክስዕስዕ ከሎ። ኤሳው፣ ናብ ድምፃዊ ኤሳው። ሄሎ ኤሳው። ሄሎ። ከመይ ውዒልካ? ሳሙኤል ዘርዝጊ ኤሳው። ጽቡቕ፣ ኣምላኽ ይመስገን ኤሳዊ። ካብ ሄለን ኢንተርቴይንመንት እየ ድውለልካ ዘለኹ እሞ ርሑስ በዓል ሓድሽ ዓመትን በዓል ልደትን ክኾነልካ እንዳተመነኹ፣ ሓድሽ ዓመትን በዓል ልደትን ከመይ ኢኻ ኣሕሊፍካዮ ኤሳዊ? የሕቢሩ፣ የሕቢሩ፣ ሓድሽ ዓመት በዓል። ቴንክ እወ፣ ልደት ሓድሽ ዓመት ጽቡቕ ሓሊፉ። ኣጋጣሚ እቶም ሚድያ ዝተኸታተልዎ፣ ኦኬ። እወ። እወ። በዓል ጽቡቕ ነይሩ። ብዓመት፣ ጽቡቕ ዓመትና ይበሎ። ኣሜን፣ ኣሜን። ኤሳዊ፣ ንሕና እውን ብወገንና፣ ጽቡቕ ክኾነልና እንዳተመነና እሞ ኤሳዊ፣ ኣብዛ 2021፣ ኣብዛ 2020 ብዙሓት ብሉጻት ስራሓት ኣምጺኻልና እንዲኻ። ሕጂ ኣብዛ 2021 ካባኻ እንታይ ኢና ክንጽበ? እወ፣ ዓመትና ይበሎ። ካብ ንኹሉ ዝበለጸ ድሕር ወፂና፣ ካብ ስራሓትና ሰባት ወፂና። ኦኬ። እሺ። ጽቡቕ ኤሳዊ፣ ንሕና እውን ብወገንና፣ ዋላ ርግጸኛታት ኢና ከምቲ ናይ ቀደምካ፣ ብሉጻት ስራሓት ሒዝካልና ከም ትመጽእ። እምበኣር በዚ በዓል እዚ፣ ናይ ዮሃና መልእኽቲ ተመሓላልፎ ተሊካ ዕድል ክበካ። ቴንክ ዩ ኤሳወይ። ኣነ እውን ብወገነይ ብሽም ሄለን ኢንተርቴይንመንት ርሑስ ሓድሽ ዓመትን በዓል ልደትን ክኾነልካ ይምነ። የቐንየለይ ኤሳወይ። ቻው። እወ፣ ርሳያ ናይ ኤሳውሲ ወንኻ ከይተጎድል ክብላ ሓሲበስ። ንእግረ መንገደይ ኤሳው ካብቶም ዘድንቖም ደረፍቲ እዩ። ወላ ሽንግርዋ ክወዳደሩ እንከለዉ ራብዓይ መድረኽ ርኢኽዮ ትኾንኪ? ዳርጋ ወርሒ ሙሉእ ኣብ ቴሌቪዥን ተራእየ ነይረ። ኣብ ቅድሚት ወ፣ ክሳይ ተኸዲንኪ። ንግረካ ኣነ። ኦ፣ እንታይ? ሰማያዊ ጃምፕ ተኸዲንኪ ኮፍ። ንኤሳው ኢልኪ ከይድኪ ማለት እዩ። እወ፣ ንኤሳውን ንመርሃውን ኢለ እየ ከይደ ማለት እዩ። መርሃዊ መርሃዊ ተወልደ። መርሃዊ ተወልደ ከዓ፣ ኤሳው እንድዒ በቃ ኢለኪ ምሽ ኣብ ኪያታ ወላ ኢንተርቪው ኣብ እዞም ፍሉና ማሳዋ ገይርዎ ዝነበረ ድሕሪ ኢኽዮ ኣብ ያታ ብጣዕሚ እዩ ብፀቅጥ ማስተን መልቀስን ከይተረፈ እዩ ዝፈልጥ። እወ፣ ብጣዕሚ እዩ ድምፃዊ እዩ። ፅቡቅ፣ ፅቡቅ። እሞ ሄሉ ሓፍተይ፣ ናይ ባህሊ ካብ ኣምፃኺ፣ ናይ ብሓቂ እዞም ብፍላይ ኣብ ደርፊ፣ ኣብ ባህሊ ፀቂጦም ዝደርፉ ዘለዉ ደረፍቲ ብጣዕሚ ብዙሓት እዮም። እወ። ንሜሮን ወዲ ዘማች ዘይንድውለሉ። እዋ። ሜሮን ወዲ ዘማች ከዓ ኣብዚ ናይ ኒው ይር ንእሽተይ መደብ ነይራትና ምስ ማህደርና ኢንተርቴይንመንት። እወ። እንድሕር ሪኢኸዮ ኮንኪ ከምዚ ኣብ ባህሊ ወላ ኣብ ክሊፓቱ ገለ ማራ እዩ ግዱስ። ክዳን ሓበሻ ተኸዲኑ መፅእ ገለ። እወ። ብዓብዩ እዛ ወይኖ ወልፉ ብዝቐረባ ግዜ ዝዘርግሓ። ወለሎ እያ ትብል። ወለሎ ዘይኮነት። ወይኖ። ዋ፣ ወለሎ ምሽ ብደይ ትደርፊ? ወለሎ፣ እታ ደርፊ እያ፣ ወለሎ ገለ ዘሎ። ሄለን ሓፍተይ፣ እንተኾን ክሳብ ኦኬ፣ ኣርእስቲ፣ ሓደ ሰው ኣርእስቲ ወይኖ እያ ትብል፣ ደሓን እንተዘይተጋግየ ማለት እዩ። ኦኬ። ወላ እውን ድሕሪ ኮንኪ ባህላዊ እያ እታ ደርፊ፣ ኩሎም ባህላዊ ተኸዲኖም፣ ባዕሉ ሜሮን እውን። ሕጂ ባህሊ ከበልዓልክ እንደ ሜሮን ዘኪረ፣ ሜሮን ዶ ንብለሉ? ኦኬ፣ ፅቡቅ፣ ሓባር። ኒው ይር ከመይ ከም ዘሕለፎ ባዕሉ፣ በዓል ልደት። እሺ። ሜሪ ከዓ እተን ካብ ሽንግርዋ ካብ ዝጅምር ክሳብ ሕጂ ዝሰርሐን ደርፍታት ብጣዕሚ እየን ጥዑማት። ማለት ኩለን ኣብ እዝኒ ሰማዕስ ኣለዋ። እወ፣ ናይ ብሓቂ። ሄሎ ሜሪ፣ ከመይ ውዒልካ? እግዚኣብሔር ይመስገን። ካብ ሄለን ኢንተርቴይንመንት እየ ዝድውለልካ ኣለኹ እሞ ሲልቫና ተዋሳኢት ክትረኽበካ ደልያ ኣላ። ሕራይ፣ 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 ሕራይ። ሄሎ። ሜራ ሓወይ፣ ደሓን ዶ? በዓከይ፣ ከመይ ኣለኻ? ደሓን ዲኻ? ደሓን እየ፣ ደሓን እየ፣ ዝሓወይ መሓረይ። ከመይ ኣለኻ? ፅቡቅ፣ እግዚኣብሔር ይመስገን። ምስ ሄሉ ሲ እንታይ ክንብል ፀኒሕና መሲልካ? እዋ። ሜሮን ወዲ ዘማች ሲ ብጣዕሚ እዩ ኣብ ባህሊ ዝግደስ። ወላ እቲ ከዳድንኡ ክዳን ሓበሻ ብጣዕሚ እዩ ዝፈቱ። ገለ ክብላ ፀኒሐ እሞ ሓቀይ እንደ ምሽ ኣይተጋገኹን። እዋ፣ እዚኣ ትኽክል፣ ትኽክል እያ እዚኣ። ትኽክል እያ። እዋ፣ ተኸዲና ከማን ኣይከኣልናዮን ኣለና እምበር፣ ማራ፣ ማራ እዩ ዝፈትዎ። እዋ፣ ፅቡቅ። ኣጆኻ ኣይትሕመቕ፣ ፅቡቅ ኢኻ ዘለኻ ክሳብ ሕጂ። እዋ፣ ፅቡቅ፣ ፅቡቅ። እሞ እንታይ ደኣ ምትብባዕኩም ከይቐኒልና። ሜሪ ሓወይ፣ በዓል ልደት ከመይ ሓሊፉ? ኒው ይር እኮ ብሓንሳብ እንዲና ነርና፣ ድሮ ኒው ይር። ልደት ከመይ ሓሊፉ? ልደት ፅቡቅ እንዲ ሓሊፉ። እዋ። ብጣዕሚ ፅቡቅ ከማን ሓቂ ዘረባ፣ ኣምላኽ ይመስገን። እታ ናይ ኒው ይር ነበረት ክሳብ ሕጂ ትዝክረኒ ከማን። ትናፍቓ? ልደት፣ ፅቡቅ። ሜሪ ሓወይ፣ እዋ። ኣብ 2020 እኮ ፈፂምካ እንዲኻ ዘይሓመቕካ? እዋ። ኣነ እውን ኣብ 2021 ካብዚ ዝቐነኻዮ ንላዕሊ በሊፅካ ክትወፅእ እንድየ ዝደሊ። ካባኻ እንታይ ኢና ክንፅበ ሕጂ ኣብ 2021? ኣብ 2021፣ እዋ፣ ከምቲ ማለት፣ ከምቲ ናይ ኩሉ ግዜ በዓል፣ ከምቲ ናይ ኩሉ ግዜ ስራሕ ኣሎ። እዋ። እሱ ከሎ ከዓ፣ ብዓቕሚ ገለ ክገብሮ ዝደሊ ነገራት ካብቲ ዝሰርሖ፣ ካብቲ ኩሉ ግዜ ዝሰርሖስ ኣጆኻ፣ ኣምላኽ ይሓግዝካ። ይብል ኣነ፣ ግን እዚ ከዓ፣ ሓፈሻዊ ሕጂ ዘለና ኩነታት፣ ናይ ኮቪድ ገለ መለ እዋ። ቁሩብ ፅልዋታት ኣለዎ እንጂ፣ ግን፣ ኣነ ክገብሮ እየ ዝብል። ስለዚ ኣብ 2021 ከዓ ዝበለፀ ካብ 2020 ክንሰርሕ ኢና። ኣጆኻ ሜሪ ሓወይ፣ ሕጂ ከማን ደጊመ ደጋጊመ ኣምላኽ ይሓግዝካ እየ ዝብለካ፣ ኣይትሕመቕ። እዋ፣ ሓመቕኒ፣ ሓመቕኒ፣ ሓመቕኒ። እሞ በዚ ኣጋጣሚ ርሑስ ሓድሽ ዓመት ትብሎም ሰባት እንተለዉኻ ዕድል ክበካ። ኩሎም ስድራ ቤተይ ካብ ዝነኣሰ ክሳብ ዝዓበየ፣ ኦኬ። ኩሉ ህዝቢ ኤርትራ፣ ኩሎም ኣባላት ሚኒስትሪ ትምህርቲ መሳርሕተይ፣ ደቂ ጉጅለይ፣ ከዋኽብተይ፣ ኩሎም ኣዕሩኽተይ፣ ብጾተይ፣ ብፍላይ ከዓ ኣብ ኣሜሪካ ዝነብሩ ዘመድ ስናት ሰዓት ዝብሎም ኣብ ሽወደን ኣለዉ ብዙሓት ስድራ ቤተይ። ኦኬ። ከምኡ መሓዙተይ ኩሎም በዓል ዘብቅዓኩም ይብሎም። ንዓኻትክን ከዓ እንኳዕ ቴንክ ዩ። ቴንክ ዩ ሜሪ ሓወይ። ንሕና ከማን ደጊምና ደጋጊምና ምስ ፈተውትኻ ርሑስ ሓድሽ ዓመት ክኾነልካ ንምነ። ከይሓመቕካ ስራሕካ ርእየና። ግድን ግድን ንጨፋጨፍ ኢና፣ እንታይ ዋጋ ኣለዎ? ኣጆኻ ሚራ ሓወይ። ቴንክ ዩ። ሓራይ፣ ሓራይ። ሓራይ ሚራ ሓወይ፣ ቻው፣ ቻው። ኣነ ከዓኒ ንሜሮን ወዲ ዘማች ካብቶም ኣዝየ ዝፈትዎም ደረፍቲ ናይ ዓድና ሓደ እዩ። ኣብ ኩሉ ነገሩ እዩ ዝምስጠኒ። ካብ ዲሲፕሊኑ ትሒዝካ ማለት እዩ። ከምዚ ብጣዕሚ እዩ ክብረት ሰብ ዘለዎ። ኣብ ኩሉ ነገሩ ምሻሎ ካብቶም ዘድንቆ ሓደ እዩ። ተዓደልኪ። ኣነ ከዓ ሕጂ ናብ መን ክድውል እንደለኹ መሲልኪ? ናብቲ ወናም ድምፃዊና ብሳዕስዒቱ ድፍለጥ ናቱ ስታይል ናቱ ቅዱ ዘለዎ ክድውል እየ። ክሳብ ሄለው ዝብለኒ፣ ክትብሊ ኢኺ፣ መን ይኾን ኢልኪ? ንረድሓ እንደ፣ ኣሃ፣ እየ ሳዊት እየ። ራሻ? ዋ። ሳዊት ከይትኾኒ ኢለ፣ ናይ ስጋሲ? ወላ ኣቢላ ከይትኾኒ ኢለ። ኣይ፣ ራሻ ኣይኮነን። ዋ። ማኮ፣ ራእይ ምዝጉብ። ዋ፣ ደብዳቤ እንድዩ። ደብዳቤ እዩ። ቆበ እየ ዝፅሕፍ። ኣርእስቲ ሽሞም ሲ ደብዳቤ እዩ። ምስ ተቐበላ ሓንቲ ሕኪ ኣላትኒ፣ ሄለን ክሕክየኪ እየ። እሺ። ሄሎ። ሄሎ፣ ዮናታን ታደሰ ዱላ፣ ካብ ሄለን ኢንተርቴይንመንት እየ ዝድውለልካ ዘለኹ። ርሑስ ሓድሽ ዓመትን በዓል ልደትን ክኾነልካ እንዳተመነኹ፣ ሓድሽ ዓመት ከመይ ሓሊፉ ዮና ሓወይ? ቤላ፣ ቤላ፣ ጽቡቕ ሓሊፉ፣ ኣምላኽ ይመስገን። ዮና ሓወይ፣ ኣብዛ 2020 ብሉጽ ስርሓት ኣርኢኻና፣ ብፍላይ ከዓ እስኻ ካብቶም ዘለውና ደረፍቲ ናይ ዓድና ናትካ ስታይል፣ ናትካ ቅዲ ትጥቀም፣ ወላ ኣብቲ ናትካ ትልሂት ትገብሮ ኢኻ እሞ፣ ሕጂ እዚ 2021 ከ ካባኻ እንታይ ኢና ክንጽበ ዮና ሓወይ? ቤላ ሓፍተይ፣ ከባድ እያ እዛ ሕቶ፣ ግን ከምኡ ብጣዕሚ ስራሕ ዘለኻ። እዋ። ከምኡ ምስ መሳርሕትኻ ኮንካ ኩሉ ግዜ እዋ። ሕጉስ። ከምኡ እየ ዝደሊ፣ ናይ ግድን እዩ ከዓ ከምኡ ኣብ ከምኡ ስራሕ ኣለኹ። ሕማም ከዓ ቁሩብ እዋ። ኣብ ከምኡ ከዓ ሕጂ ዝርከብ ሓድሽ ስራሕ እየ። ጽቡቕ ዮና ሓወይ፣ ንሕና ካብ መሳርሕትኻ ማለት እዩ፣ ካብቲ ኣብ ሓደ ሞያ ዘለና ኣትሒዝና ሕጉሳት ኢና ብኣኻ እሞ፣ ወላ ንቐጻሊ ከም ተሐጉሰና ከማን ኣይጠራጠርን ዮና ሓወይ። ናይ ግድን እዩ ከምኡ ዝኸውን ከዓ፣ ኩሉ ነገር ከምዚ ዝተኻለሰ ሓቂ ካብ ባይታ ስለ ዝመጽእ ከዓ ኩሉ ነገር ክኸውን። ሓቅኻ፣ ሓቅኻ። ንስኹም ከይትኹም ከዓ ኣነ ከዓ ምንቲክ። ዮና ሓወይ፣ ቴንክ ዩ። እሞ በዚ ኣጋጣሚ እዚ ንደገፍትኻ ወይ ንተዓዘብትኻ ናይ ዮሃና መልእኽቲ ተመሓላልፍ ተደሊኻ ዕድል ክበካ። እዋ። ብሓፈሻ ንኹሉ፣ ንኹሉ ማለት እዩ። ሓሚሙ፣ ዓቕሚ ምግባር፣ ኣብ ቦትኡ ተወሺቡ፣ ምስ ጥዕና ሓዚ ናይ ሕጂ ዘይኮነስ፣ ናይ መጻኢ ጠሚቱ፣ ዘሎ ሕማም ክስንብድ ኣለዎ፣ ማለት ካልኦት ሰብ ክስንብድ ኣለዎ፣ ዋላ ይንኣስ፣ ዋላ ዝኾነ ነገር ይኹን፣ ዝኾነ ይኹን፣ በቃ፣ ምሻል ሓድሽ ዓመት፣ ርሑስ በዓል ልደት፣ ንሕና እውን ብወገንና ዮናታን ታደሰ ዱላ ዓመተ ሰላምን ፍቕርን ራህዋን ስራሕን ክኾነልካ ንምነ። የቐንየልና ዮና ሓወይ። እሺ፣ ቻው፣ ቴንክ ዩ። ኣገልግለይ። ሓንቲ ታሕኪያ ክነግረክ ከይርስዓ። እሺ። ኣብ ምዝጋብ ሲ ሄለን ክንወሕ መዓልታ ተምዝግብ። ሓደ ግዜ ኣብ ስእሊ ነይርና። ምሳይ እያ ነይራ ቴሌፎን። ኣብ ገዛውቶም ኢና ኸዓ ነይርና። ምሳይ ነይራ ቴሌፎንስ ተደዊላ። ሪንጉ ተለኻ ክሰንብደካ መዓልቲ ክንደይ ግዜ ቀይረላ ዝብል። ሕጂ ባሕሪ ፈሽሽ ንስእሊ ክትኣቱ ሳይለንት ወይ ገለ ወይ ተጥፋእ ገለ፣ ዋላ ሓንቲ ጣጣ ዘይብላ። ኣይ፣ ጥፋእታ ይበለታ ሒዘያ እየ ዘለኹ። ተደዊላ። ሰንቢደ እንኳዕ ኣይረኸብኳ እታ ወይ ተበልኩስ። መን እዩ እቲ? ገለ ሽሙ። ገለ ኣድናቂ ኢላ መዝጊባቶ። ኣብ ከምዚ ፊልም ዘድናቐኒ ኣለዎ። እዋ፣ ከም ዝመስለክ እንዴ? ከም ብባስክለ ዝደለያ። ደብዳቤ እዩ። ኡይ፣ ዝስኩስኮ ኣለላ፣ ኣለላ ኢላ። እንታይ እሞ ቴሌፎን እንዲ ክቐይርኪ እምበር፣ ተትሪኣ ምስ ኣንበልኪ፣ ሄለን እንታይ ደኣ ትኳስ? ክርድኣኒ። ገይላ፣ ሓደ ግዜ ከዓ ገዛ ትደሊ ነይራ። ገዛ እንዳደለየት ከላስ፣ እቲ ገዛ ዝረኸበለ ኢላ መዝጊባቶ። እንታይ እዩ? ሽምሲ ይርስዕ፣ ብባህሪ እየ ዝብለክ ዘለኹ፣ ወላ ይርስዕ። ኣድናቑ ወላ። ኣድናቒ ኢላ መዝጊባቶ። ሕጂ ዋይ፣ ማስቲ ደብዳቤ እዩ ድብለክ ዘለኹ። ማስ ንውሕ ዝበለ እዩ። ሽም ርስዕ ኮይኑ እዩ ኢሉ ማዕረይ። ዋላ ብኮድ ገይራቶ ሳይ ኣይርዳእን። እንታይ እዩ እዚ ገለ እያ ትብል። እዋ፣ ናተይ እኮ ስእሊ እዩ ዘሎ። እዋ፣ ትርስዓኒ ስለ ዝኾነ ናይ ኩሎም ከምኡ እንተትገብሮ መሓሻ መሓሻ። ነይሩ። ካብ ስእሊ ደብዳቤ ዘሎ ናተይ ምፅሓፍ ሲ። ኣገራ ኣቢልካ እያ ኢኺ እዚኣ ቀይር እያ። ኮንታክት ናተይ። የላ፣ ዓይነይ እዚኣ ቀይር እያ። ኣራይ። ስእሊ ናይ ኩሎም ግበር እዮም። ሄሎ ሓፍተይ፣ ኣብ ደረፍቲ ጥራይ ዶ ዘንቢና ሓቀይ? እዋ፣ ሓቅኺ። ምሽ ዶ? ድፈትዋ ተዋሳኢት ኮሜድያን፣ በቃ፣ ደሓን ክድውለላ እየ። ብድምጻ ፍለጥ እያ። ኣዝያ እያ ትገብረኒ ኣነ ዘላ ፈሊጠ እያ ኣለኹ። መን? ሰምሃር። ኢዳ። ሰምሃር መስፍን? ዋ! ሓቅኺ፣ ሓቅኺ፣ ሓቅኺ። ደንደኻ ተዋሳኢት ስለ ዝበልኩ። ዋላ ዝፈትዋ እሞ። ኮሜድያን። ሰምሃር ክትብሊ? ሰምሃር ዋ። ይፈትዋ እየ። ሰምሃር ይምቅር። ሰምሃር መስፍን። ስምዒ እያ። ዓርኩ። ሄሎ። ሄሎ፣ ደሓን ዶ? ሰላም ድዩ? ሰላም፣ ዓርከይ ማዕረይ። ሰምሃረይ ሽኮር፣ ከመይ ማዕረይ? እግዚኣብሔር ይመስገን። ካብ ሄለን ኢንተርቴይንመንት ይድውለልኪ ኣለኹ። ርሑስ ሓድሽ ዓመትን በዓል ልደትን ክኾነልኪ እንዳተመነኹ፣ ሰምሃረይ ከመይ ሓሊፍክዮ? ብጣዕሚ ጽቡቕ እዩ ማዕረይ፣ እግዚኣብሔር ይመስገን፣ ጽቡቕ። ንዓኻ ከኣ ከምኡ። የቐንየለይ ሰምሃረይ። ሕጂ ሰምሃር ቁሩብ ካባና ብዕድመ ዕብይ ትብሊ ስለ ዝኾንኪ። ኣቲ ግደፊ፣ ግደፊ፣ ግደፊ። ሓደ፣ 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 ሓደ። ከምዚ ናይ ዋርድ በሎ ሸውዓተ ቆልዑ፣ እቶም ሰለስተ ቆልዑ ብሓንቲ ዓመት ዲኺ ወሊድክዮም? ደቂ ሲስተር እዮም እዋ። ኣይ፣ ሰምሃረይ፣ ንምንታይ ኢኺ መሰታይ ክትኾኒ ትደልዪ? ከመይ ሓሊፉ ሰምሃረይ ሓድሽ ዓመትን በዓል ልደትን? ብጣዕሚ ጽቡቕ፣ እቲ ክሳይ ገለ ኮይኑ እምበር፣ ደሓን እዩ፣ ኣምላኽ ይመስገን፣ ብጣዕሚ ጽቡቕ ሓሊፉ። እወ፣ ሰምሃረይ እሞ 2020 ብሉጻት ኮሜዲታት ካባኺ ብዙሓት ርኢና ኢና እሞ፣ ኣብዚ 2021 ከ፣ ማለት መብዛሕትኡ እኮ ናይ ኣደ እርግ ድበልኪ ኮንክኒ ክትሰርሒ። ሕጂስ በቃ ጓል 17 ዓመት ኮንኩ ክሰርሕ ሓሲብኪ ኣለኺ መስለኒ። ጓል 7 ዓመት፣ 17፣ 17። እኳ ሸውዓተ ኢኻ። እታ ሸውዓተ ክንደይ ክፈትዋ እየ ማትዋኪ። ረኽባ ዶ ሓሳብ ሰማ? ሰምሃረይ እንክበሊ ሲልቡላ ምሳይ ርኸብያ፣ ሲልቫና። ሰምሃረይ፣ እንታይ ድየ ክብለኪ ደልየ? ሓንቲ ስራሕ ኣላትኒ። እንታይ እያ እስከ እታ ስራሕ? ኣነስ ኣዴኺ። ሕጂ ሰሚዕክኒ ሓሳብ እባ? ኣሜን ኣሕቢሩ፣ ኣሜን ኣሕቢሩ። ከምኡ ዓይነት ድርሰት ደሪሰ ኣለኹ እሞ ክስርሓኪ ኣጆኺ። እስኺ፣ ሰምሃረይ ሽኮር፣ ርሑስ ሓድሽ ዓመትን በዓል ልደትን ይኹነልኪ። ምስ ደቅኺ፣ ምስ ደቅኺ፣ ምስ ደቅኺ። ሓራይ ዶ? ኣሜን፣ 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 መዓር። ሰምሃረይ እሞ ኣብዚ 2021 ካባኺ እንታይ ዓይነት ስራሕ ኢና ክንጽበ? እዋይ፣ ከም ፍቓድ ኣምላኽ እንድዩ፣ ግን ፈሪሖም ወዲ ፈሪሖም ናዳ እንታይ ዘለና፣ ግን ንእሽተይ ይነግረኩ ኣለኹ፣ ሕጂ ቁሩብ ኣደ ገለ ዝሕሰብሎ እዩ፣ ደርስሎ ኮይኖም፣ ናብተን ዓበይትና በዓል ሌለ ገለ ይኺዱ። ሰምሃረይ። ኣደ ተኾይና ኣይትደቃ። ስምዕኒ እንዶ። ንእሽተይ ኢኺ፣ ዋላ ጽቡቅ ገይረ እንድየ ዝፈልጠኪ። ሰምሃረይ፣ ጽቡቅ ገይረ እንድየ ዝፈልጠኪ። ነታ ምንኣስ ምንኣስ ሓፍተይ እንዲኺ መሰተኣ። ኣራይ። ኣጆኺ ግን ኣነ ብዛ ድርሰተይ ምሽ ጽዋዕ ከለኹ ንእሽተይ ኮይንኪ ክትሰርሒ ዓመት ናይ ንእሽተይ ምስራሕ ክትገብረልኪ እያ፣ ኣጆኺ። ኣሜን፣ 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 መዓረይ፣ ኣሜን። ሰምሃረይ፣ እሞ በዚ ኣጋጣሚ እዚ ናይ ዮሃና መልእኽቲ ክተመሓላልፊ ዕድል ክንበኪ መዓረይ። እሺ፣ ሄለን ሓፍተይ ብጣዕሚ የመስግነኪ። መጀመርያ፣ ንሄለን ሾው ብጣዕሚ የመስግኖም። ዝያዳ ንዓኺ ምስ ሰብኣይኪ ክፈቱ ክረስሓት ኣነ ስድራ ቤትኪ። Thank you ሰምሃረይ። ቀጺለ ኸኣ ንደቀይ ንምሉኦም ስድራ ቤትኪ ርሑስ ሓድሽ ዓመት ይብሎም፣ ፈተውተይ ቲፎዞ ንምሉኦም ርሑስ ሓድሽ ዓመት ይብሎም። የቐንየልና ሰምሃረይ፣ ንሕና እውን ብወገንና ርሑስ ሓድሽ ዓመት፣ ዓመተ ስራሕን ፍቕርን ራህዋን ምስ ደቅኺ ክንገብረልኪ ንደሊ። የቐንየልና ሰምሃረይ። እሺ፣ ቻው መዓረይ። እዚ ናይ ኮሜድያን ባህሪ። ሰምሃር ሽኮር። ሄለንሲ ግድን እያ በቃ መሰታይ ክትኸውን ትደሊ። እወ፣ እንታይ ከምኡ ሄሉ? እንታይ? ስለ ዝንእስ እያ መስለኒ እኮ። ምሽ? ብሓቂ በል። ምሽ ዶ? ኢቲ። ኣብዚኣ ኣነ ክዕለክንሲ ፍሬታ ሽማ ኣላ ጎረቤተይ። እወ። ብዝወለደ እያ ትኸዶ። ንዕድመስ ብዝወለደ ብዝወለደ እያ ትኸዶ። እወ። ሕጂ ምናልባት ከምኡ ትኸዶ ከይትኸውን። በቲ ዕድመስ ትኸዶ ከይትኸውን። በቶም ውላድ በቶም ውላድ ኣለ። እወ። ከምዚ ናይ ዋሪ ኣብ ሓደ ዓመት እያ ሓቂፋ። እወ። ክትብል ዘለኺ። Thank you። የቐንየለይ። ኖ፣ ግን ሄሉሲ ኣብ ብዙሕ ኣጋጣሚ ዋላ ብስራሕ ይረኽበን ምሽ? ብዙሓት ሰባት ዝቃጸጸየና ሰባት ኣለዋ። ሰናይት ሓጎስ። ሰናይት ሓጎስ ከኣ ብመዓስ ብቐረባ ግዜ ብሓሳብ ክንሰርሕ ኮይኑስ ሄለን ዶ ኢላሃኒ ብሓሳብ ከለና። ምስ ሄለን ዛር ምስ ገለ ትብል። ሄለን እኮ እያ። ሄለን ተስፋይ። ጽላኒ። ገለ ትብል። ዋ። ሽዑ ተሰኪፈ ኣነ ምቻሎ፣ እንታይ ደኣ ረኺብዎም ኮይኑ እዩ። ሓደ ሰንበት ዶ ወላ ጸላም ደርሆ ሓሪደ ክዕድመን ገለ እየ ዝብል ዘለኹ። እንታይ ደኣ ኮንኪ ሰውኒ ከም ዝኾንኩ ተኳስ፣ ዋ፣ ኣቲ ሄለን እንድያ በቃ፣ ኣነ ዘዝጠመትክዎ፣ ኣነ ዘዝረኣኽዎ እንዳወሰደትለይ። ሄለን እዚኣ ሄለን፣ እወ። ደሓር ከኣስ እስኺ ተዓቢኒ እያ ትብለኒ ኩሉ ግዜ ትብለኒ። ዋ፣ እዛ ሄለን እዚኣ ዝፈልጣ ድያ ወላ ካሊእ ኣይነሞኒ። ሰማሃር ከዓ ሕጂ ከምኡ ክትብለኪ ጸኒሓ፣ እንታይ ትጸገም? እዋ፣ እንድዒ ይቐንኣለይ እየን መስለኒ። ከምዚ ይቃጸጻ። ይቃጸጻ። እወ፣ ይቃጸጻ። ዘይርኪ። ሄሉ። ሲልቪ ሽኮር፣ እንኳዕ ባ ተራኸብና። እንኳዕ ተራኸብና፣ ናይ ብሓቂ ጽቡቕ ጌርክን ሎማዓንቲ። ኣለኪ ናይ ዮሃና መልእኽቲ? ናይ ዮሃና መልእኽቲ? ኣነ ዮሃና ክብል? ኖ፣ ማለት ትድውልሎም ከኣ። እወ። መን ተሪፍና ኣሎ መሲልኪ? ኤደን ከሰተ። ኤዱ፣ ኤደን ከሰተ። ኤደን ከሰተ እውን ካብተን ናታ ስታይል ትጥቀም ድምፃዊት ናይ ሃገርና እያ። ደውልላ። እንታይ ትፅበይ ኣለኺ? ደውልላ እስኪ። እንኪ፣ ክፈትለይ። ኤዱ። ጽቡቕ ስራሓት እያ ሰሪሓ፣ ዋላ ኤዱ ከማን ኣብ 2020። 20፣ እወ። እወ። ብጣዕሚ። ኦልሞስት ሰዓታት ኸይዳ ኣለዎ፣ ሰዓታት ምሳሕ ሓሊፉ ኣሎ፣ ናብ ሰዓታት ድቃስ እውን ኸይዳ ኣለዎ መስለኒ። ደቂሶም እዮም ዝኾኑ፣ ኩሎም ናብ ጌም ኣብሉ ኣለዉ። እወ። ሲልቫና እንዲኹም ሰዓት ክንደይ ትመጽእ ኮንኩ እኮ ኣይትሽግር። ቅድሚ እዚኣ መደብ ዝነበረ ሲ ሄኖክ ከምኡ እዩ ገይርና፣ ኣብ ሰዓት ክንደይ ትመጽእ ኢሉ ኣረኪስኒ። ኣረኪስኒ። ኣነ ኸኣ ነግረልካ ሕጂ ሎማዓንቲ ስኺ ክደውል። ድያ? ሓሪሮም ድየ? ኣይትሓዝለይ። ኤዱየ፣ ከመይ ውዒልኪ? ጽቡቕ መዓረይ፣ ካብ ሄለን ኢንተርቴይንመንት ድውለልኪ ኣለኹ ኤዱ። ሕራይ ሄለን። ሲልቫና ተዋሳኢት ከተዘራርበኪ ደልያ ኣለዋ እሞ ስምዕያ ኤዱየ። እሺ ዋሪ፣ ሕራይ፣ ሕራይ። ሄሎ ኤዱ። ሄሎ ሲልቫ። ደሓን ዶ? እግዚኣብሔር ይመስገን፣ ከመይ ጥዕና? ጽቡቕ፣ እግዚኣብሔር ይመስገን። ከመይ ሓሊፉ ሓድሽ ዓመት? ብጣዕሚ ጽቡቕ፣ ጽቡቕ። ጽቡቕ። ኤዱ ሽኮር። ከመይ ብኣኺ ወገን? ብጣዕሚ ጽቡቕ፣ ብጣዕሚ ጽቡቕ። ከመይ? በይብርብሻ ኣሎ ድዩ? ብጣዕሚ እወ። ጽቡቕ ኣሎ፣ ኣምላኽ ይመስገን። ጽቡቕ፣ ጽቡቕ። ርሑስ ሓድሽ ዓመት ምስ በዓል ቤትክን ወድኽን። የሕቢሩ፣ የሕቢሩ። ኤዱ ሽኮር፣ ኣብ 2021 ካባኺ እንታይ ኢና ክንጽበ? ዝሰራሕክዮም ስራሓት ኣለዉ ድዮም? እወ፣ ግድን። ኣለዉ፣ ምሽ? እወ፣ ግድን ዝሰራሕክዎ ደኣ ኣሎ። ጽቡቕ። ማለት ካብ ዝሰራሕክዎ ሰሪሐ ዘለኹ ንላዕሊ፣ እወ። ክኾነለይ፣ ማለት ክጽብቐለይ ኢለ ዝሓሰብክዎ ስራሕ ሰሪሐ ኣለኹ። እወ። ንህዝበይ ንኹሉ ማለት እዩ። ህዝቢ ከዓ ስለ ዝጽበየኒ ዘሎ፣ ብሓጺሩ ንህዝበይ ክሕጉስ ኢለ ሰሪሐ ኣለኹ። ኢንሻላህ ከዓ ተሐጉሶም ትኸውን። እወ፣ ጽቡቕ። ኤዱ፣ ኣይ ደሓን ኢኺ፣ ኣይሓመቕክን እንዲኺ? እወ። ካብዘን ብሓንሳብ ኣነ ንስኽን ተፋሊጥና ዝነበርና ድሕሪአን ዘለዋ ዓመታት ሲ፣ ሕጒስክኒ ኢኺ ብኩሉ ነገር። ሕጂ ከዓኒ፣ ሄሎ። ሄሎ፣ ሰምዕኒ ኣለኺ? እወ፣ ሰምዓኪ ኣለኹ፣ ንፋስ ይመስለኒ ከዓ ከም ገለ ኮይኑ ኣሎ። ኣብ ደገ። ሄሎ። ሕጂ ሰምዕኒ ኣለኺ? እወ፣ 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 ትክክል። እንታይ ይብለኪ ኣለኹ መሲልኪ? እወ። ካብዘን ዝሓለፋ ዓመታት ከይሓመቕኪ፣ ካብ ብጣዕሚ ጥዑም ደርፍታት ኢኺ ተውፅኢ ዘለኺ። የቐንየለይ፣ የቐንየለይ። ከይሓመቕኪ ክትሰርሒ እየ ዝደሊ እሞ በዚ ኣጋጣሚ ናይ ዮሃና መልእኽቲ ተለኪ? እሺ፣ ሕራይ። ርሑስ ኣውደ ዓመት መጀመርታ ንኹላትና። ኣረ፣ ኣሜን። ንህዝቢ ኤርትራ ኣብ ደገን ኣብ ወጻእን ዝርከብ፣ ኣብ ውሽጢ ሃገር ዝርከብ፣ ኦኬ። ኩሉ ኤርትራዊ ርሑስ ኣውደ ዓመት። ካብዚ ሕማም እዚ፣ ካብዚ ዘሎ ሕማም፣ ኮቪድ ማለት፣ ኮሮና፣ እወ። ሓዊና ኩሉ ነገር ዝፍትሓልና፣ ስራሕና ንምለሰሉ፣ ምስ ሰብና ንተሓቋቆፈሉ ይግበረልና ንኩላትና። ርሑስ ሓድሽ ዓመት ብፍቕሪ፣ ብስኒት፣ ኩሉ ዝልወጠልና ናይ ዕለት 2021 ይግበረልና። ኣብ እዲ ይኽእል። ሕራይ ኤዱየ፣ ኣነ እውን ምስ መላእ ስድራ ቤትኪ፣ ደገፍትኺ፣ ፈተውትኺ፣ በዓል ቤትኪ፣ ወድኺ ርሑስ ሓድሽ ዓመት፣ ናይ ስራሕ ዓመት ትግበረልኪ። ኣሜን፣ ኣሜን፣ ኣሜን። ንኩልና፣ ንኩልና። ሕራይ ኤዱ ሓፍተይ፣ ሕራይ ኤዱየ። እሺ፣ ኣሜን። ኤዱ መተዓልምተይ እያ። እወ። ትመሳሰላ እኮ ኢኽን ምስ ኤዱ። እወ። ደቂ ዙር እንዲና። እወ። ደቂ ዙር። ኣለኪ ድዩ ናይ ዮሃና መልእኽቲ? እወ። ደስ ክሓተኪ። ሞባይል፣ ኣለኪ ድዩ? ናብ ዮሃንስ ጆን ሜራ። እዋይ፣ ትብለክ እንዳበልኩ። ዓምና ሓንጣል። ዓምኻ ሓንጣል። ዓመይ። ዓመይ፣ ብጣዕሚ እያ ኮሜዲታት ምስ በለሲ። እወ። ጆን ሜራ መሲሉ ብጣዕሚ እየ ዝፈትዎ። ጸኒሓ። እወ። ጆን ሜራ ብጣዕሚ እየ ዝፈትዎ። ጆን ሜራ ብጣዕሚ። ጆኒ። ጆኒ ንባዕሉ ካብቶም፣ ከምቲ ናይ ደሴ ዝበልኩኻ ኣብ ደረጃኻ እድወርድ ከም ኣቦኻ። ሄሎ ጆኒ። ከመይ ውዒልካ? ካብ ሄለን ኢንተርቴይንመንት ድውለልካ ኣለኹ እሞ ርሑስ ሓድሽ ዓመትን በዓል ልደትን ክኾነልካ ምነ። ጆኒ፣ ኣሜን ኣሕቢሩ። ከመይ ሓሊፉ ሓድሽ ዓመት? ኣብዚ ዓመት ጽቡቕ ሓሊፉ፣ ጽቡቕ፣ ጽቡቕ፣ ጽቡቕ ሓሊፉ። ከምዚ ንዓመታ ብፍቕሪ ብሰላም የብጽሓና። ኣሜን። ኣሜን፣ ኣሜን። ጆኒ፣ ጆኒ፣ ኣብዛ 2020 ብዙሕ ስራሓት ኢኻ ኣፍሪኻ፣ ስፔሻሊ ኣብቲ ባህላዊ ያታ ናይ ዓድና ማለት እዩ። እዋ፣ እዋ፣ እዋ። ሕጂ ኣብዛ 2021 ከ ካባኻ እንታይ ኢና ክንጽበ? 2021፣ ሓደ ምስ ግዜ እዚ ናይ ኮሮና ገለ ቁሩብ ሽግር ኮይኑ ዝነበር፣ እዎ። ውጽኢት ካብ ዝስራሕ ከምኡ ኣብቲ ናይ ዓዲ ስራሓት ኣለኒ፣ ከም ብዙሕ ዝበለ ክፋላት ዘለዎ ናይ ዓዲ ስራሕ ኣለኒ። እዎ። ነዚ ኩሉ ከዓ ኣላ በቃ ኣብ ሓሳበይ ዘላ ግን ዘይተግበርኩዋ ናይ ሾው ኣላ ሓንቲ ምርኢት። እዎ። ስታንዳፕ ኮሜዲ። እዎ። ግን ካብተን ቀንዲ መደብና ኢና። ምስቲ ናይ ዩቲዩብ ዘሎ ድኻማት ገለ ግን ኣብ ዝያዳ ሰለስተ ኣርባዕተ ወርሒ ኣብ ጽሕፈት ኣብ ምድላው ንግበር ገለ ኢና ክንሓልፋ። ኦኬ፣ ጽቡቕ ጆኒ ሓወይ። እንታይ ትብል ከ ዕላል ሰሚዐ ኣለኹ መስለካ? ሄለንሲ ኣብቲ ዘመናዊስ ምሳኻ ትሰርሓ፣ ባህላዊስ ተኾንካ ኢኻ ደይ ስራሕካያ ተበሉኻስ ጋመ ኣየጸብቐላን ኢልካዮም መስለኒ። ጋመ ደኣ ጽቡቕ ጋመ ጥራሕ ድያ፣ ብኹሉ ጽቡቕ ጽቡቕ እንታይ። ኦይ፣ የቐንየለይ። ግን ሓቂ ዘረባ ብጋመ ሃርየ ይፈልጥ። ጆሚ ሃብሙኒ። ተቐኒና ክመጽእ። ጆሜራ ሓወይ። የጸብቐለይ እዩ ጋመ ንዓይ። ንዓኺ ግን ባዕዳ ምስ ፊዮር ተዘራሪብና ንስኻ ከኣ ዘይተቐበል። ኣነ ናይ ዓዲ ክሰርሕ ኣይመስለንን እዩ። ጆኒ መዓረይ፣ ሕጂ ናይ ዓዲ ኣብ ቀዳመይቲ ድርሰትካ ኣነ ክህሉ ኣለኒ። ጋመ ኸኣ ማራ እዩ ደጸብቐለይ። ከቢብ እንዲ ገጸይ። ሄለን። ከቢብ እንዲ ገጸይ፣ ከምዚ ይሻለኪ። ከመይ ሓደ ድሉው ቅሩብነትካ እዩ። ባዕልኻ ትስእሎ ሰብ ኣሎ ጌጋ። እዋ። ናይ ከተማ እያ ትኸውን። ስራሕ ማለት እዩ። እዋ። ካልእ ጋመ ክትመስሊ ከም ትኽእል ከዓ ናይ ባዕለይ ስእሊ ኣለኒ። ክኢለት ኣብ ሞባይለይ ስለ ዝገበርኩ። ስምዓኒ በል ክነግረካ፣ ኣነ ድርሰት ካባኻ ይጽበን እንዴ ሕጂ ሰርች ገይረ እብለካ ኣለኹ። ሓቀኛ ዛንታ ናይ ዓዲ ባዕለይ ደሪሰ ባዕለይ ክሰርሕ እየ። በል፣ እ? ዋ፣ ደንጊኻኒ እንዲኻ፣ ክንደይ ባህላዊ ዲኻ ሰሪሕካ ኣብ ጎንኻ ከለኹ? ኖ፣ ኖ፣ ጽቡቕ ኢኻ ገሚትካ፣ ኣነ እንድየ ዝፈልጣ፣ ምሽ ጋመ ኣልባሶ ከማን ኣየጸብቐላን እዩ፣ ኣነ ዘይነግረካ። እወ፣ ኖ፣ ኖ፣ ንዓኣ እምበር። እወ፣ ንዓኣ እንድየ ዝብለካ ዘለኹ እሞ፣ ንዓኣስ ኣየጸብቐላን እዩ። ኣጆኻ ኣይተስርሓያ ኢኻ ናይ ዓዲ። ኣነ ኣለኹ ኻ ባዕለይ፣ ንዓይ ጸውዓኒ። በል ክትርኢ ኢኻ። እታ በሪሓ ዘላ ርእስኻ ጽቡቕ ጌራ ጨጉራ ከም ትውድእ ገብረካ እያ። ኣብታ ስራሕ እሞ ንራኸብ ኣነ ንስኻ። ወይ፣ ባእሰኩም ኣለኻ። እወ፣ ጽባሕ የራኸብኩም ደሓን። በል ጆኒ፣ ብምኽንያት ሓድሽ ዓመትን በዓል ልደትን ናይ ዮሃና መልእኽቲ ተመሓላልፍ ትኽእል ኢኻ። ዘሎ ህዝቢ ኤርትራ፣ ከምኡ ከዓ ደገፍቲ ኣፍቀርቲ ስነ ጥበብ ናይ ኤርትራ፣ ለይትን መዓልትን ዝጥዕሩ ዘለዉ ስነ ጥበባውያን፣ ነዚ ስነ ጥበብ ሃገርና ንምብርባር፣ ከምኡ እውን እቶም ደገፍትና ኣብ ደገ ዘለዉ ኣሕዋትና ለይትን መዓልትን ምሳና ኣብ ጎንና ኮይኖም ክንምዕብል፣ ክንስልጥን፣ ክንህብትም ዝቃለሱ ኣሕዋትና ንኩሎም ርሑስ ሓድሽ ዓመት የቐንየልና። ኣዚና ኢና ነመስግነኩም፣ ንናፍቐኩም በርትዕ። ጆና ሓወይ፣ ንሕና እውን ብወገንና ርሑስ ሓድሽ ዓመትን በዓል ልደትን ክኾነልካ ምስ ኩሎም ስድራ ቤትካ ንምነ ጆኒ። ኣሜን፣ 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 ኣሜን። ጆኒ፣ ቅልጥ ይቢልኒ። ኣውፂእዋ። ናይ ብሓቂ ኢልክ ድዩ ወላ ትባዕልኺ? እንታይ እዩ? ጋማ ኣይፀበቐላን እዩ። ኖ፣ ኖ፣ ኣይኮነን። ኖርማል ከምዚ ምሽ ንዕል እዩ። ከመይ ገይሩ ፈይስኪ ዶ እኮ? ኣይፀበቐልክን እዩ ናይ ብሓቂ። ጋማ የፀበቐለይ። ባህላዊ ስእለይ እንዲ ኣነ ክዝርግሖ ከርእየኪ፣ ፌንት ክትኣትዊ፣ ከፀብቐለይ መዓት ይሕር በል። ንዓኺ ኸማን ከምዚ ኢሉ ገጽኪ ሽልሕ ድበለ ኣጸቢቕልኪ ከሎ። ዋ፣ ንዓይ ክጸብቐለይ መዓት እዩ። ክርእየኪ ከሎ ብምሉእ እዚ ዝሰራሕክዎ ናይ ዓዲ ስራሕ። ይቲ፣ ንዓይ ክጸብቐለይ መዓት እዩ። ብዛዕባ እዚ ኣይትዛረቢ። በቃ። እዋ፣ ንዓይ ክኽፍኣለይ ነገር። እዛ መቸም ሲልቫና ብዛዕባ ነብሳ ወላ ብትግርኛ ኣሚኒ ምዝራብ ተጀሚራ ኣይትውድእን እያ በቃ። እዋ። ይቲ፣ ድሳ ዘለና። ብዛዕባ ነብሳ ኩሉ ሰብ ክውድስ። እንታይ ኣሎ ጽቡቕ ነገሩ መሲልኪ ኣብ እንዳ ዝማም ከምዚ ኦልሞስት 2 ዓመት፣ 2 ዓመትን ገለን ገለን ንኸይድ ኣለና ብሓንሳብ ካብቶም ዳይሬክተራት፣ ደረስቲ ክሳብ እቲኣ ደሓን ብዕድመ ኣነ እንድየ ዝነኣስኩም እንዳ ዝማም ኣነ እየ ንእሽተይ። ሕጂ ደሓን ብዙሕ ጥምዚ ነው ጌርኪ። ሕራይ። ከምዚ ስድራ ኢና ፋሚሊ። እቲ ምሒር ምቅርራብሲ ከምዚ ናብ ፋሚሊ እዩ ዝገብረካ። ከምዚ ኣብ ውሽጢ ገዛኻ ዘለኻ ኮይኑ እዩ ዝስምዓካ ማለት እዩ ንኽብለኪ እየ። ኣዎ። ሕጂ ብዙሕ ጀሚራ ከምዚ ጀሚራ ድማ ገለ ጸኒሑ ኢልክስ ኣይትተሓጎሲ ንኽብለኪ ኖ፣ ኖ፣ እየ። ጀሚራ እኮ ዋላ ንዓይ እኮ ኣቕርብ እዩ። ብምንታይ? ረሲዕክዮ? ደቂ ጉጅለ ኢና ዋላ ምስ እዋ፣ ጀሚራ። ኣይረሳዕኹን እንዴ፣ ግን እዋ። ኣብ ዓመት ክንደይ ግዜ ከም ትራኸቡ ይፈልጥ እየ፣ እቲ ጉጅለ። ሕጂ። ናብ ካልእ። ናብ ካልእ። ሄሉ፣ ካብ ብቴሌፎን ጥራይሲ ኣብዚ ከዓ ምሳና ማኪ ኣላ እንድያ። ናብ ማኪ ዶ ክኸይድ? እስኪ ማኪ ኸይድ። ሓፍተይ፣ ሓድሽ ዓመት፣ ብዓብዩ በዓል ልደት ከመይ ሓሊፉ? ብጣዕሚ ጽቡቕ፣ ስልካ ሓፍተይ። ከምዚ ንዓመታ ጽቡቕ። ካብዚ ግናይ ሕማም ኣውፂኡ ኩላህና ኣተሓቋቒፉ ዘራኽብ ግዜ ይመፀና ክኸውን መድሃኔዓለም። ኣሜን፣ ኣሜን። ኣሜን። መን ኢልዎ? መን ኢልዎ? ማኪ ሓፍተይ። ንዮሃና ትብልዮም ሰባት ዘለዉ ክዕድመኪ። ብመጀመርያ ንመላእ ህዝቢ ኤርትራ ኣብ ውሽጥን ወፃእን ዘለዉ፣ ቀፂለ ብልቢ ዝፈትዋ ወላዲተይ ኣብ እስራኤል ትቕመጥ ለምለም ካሕሳይ፣ ከምኡ እውን ሓፍተይ ሚለን ሓየሎም፣ ሰላም ጌታቸው፣ በዓል ቤተን ደቀን፣ ከምኡ እውን ሓፍተይ ኣብ ሆላንድ ትርከብ ትዕግስቲ ሓየሎም፣ ከምኡ እውን ሓወይ ምስ ደቁ ኣብ ስዊዝ ዝርከብ ዘርሰናይ ሓየሎም፣ ሓፍተይ ኣብ ኣዲስ ኣበባ ትርከብ ሳምራዊት ጌታቸው፣ ምስ ኣቦኣ፣ ምስ ኣሕዋታ፣ ምስ ኩሎም። ሓወይ ምስ በዓልቲ ቤቱን ጓሉን ብእምነት ሓየሎም፣ ኮላይ ንዓኺ ሲለይ ንመላእ ህዝቢ ኤርትራ ንኩሎም ኣሕዋትና፣ ንሄሉ መሓዛይ ምስ ሰብኣያ፣ ምስ ወዳ፣ ንዓኹም ምስ ፋሚሊኺ፣ Thank you። ንኩሉ መላእ ህዝቢ ኤርትራ፣ ኣብ ውሽጥን ወፃእን ፈተውተይ ኩሎም። ማኪ ሓፍተይ፣ ኣነ እውን ምስ መላእ ስድራ ቤትኪ፣ ደቅኺ፣ ርሑስ ሓድሽ ዓመት። ኣሜን። ዓመትኪ ይግበረልኪ። ኣሜን፣ እዛ ዓመት እዚኣ ኣሜን። ሲላ ዓይነይ። ኣሜን። ተዳ ኮሪኺ? ሲላ ዓይነይ ሕተትያ። ፃዕዳ ኮሪኺ ትሓቀኒ። እወ፣ እወ። ንዓኺ ደኣ ክትብለኪ። ኖርማል ኩሉ ግደፍ እየ፣ ግደፍ እየ። ሕላ፣ ሕላ፣ ንድረስ እሞ። ሄላ ሓፍተይ፣ ካብ ጀመርናዮ ንዓኺ እውን ርሑስ ሓድሽ ዓመት በዓል ልደትን ክኾነልኪ እየ ዝምነ። ናይ ዮሃና መልእኽቲ ተለኪ? ናይ ዮሃና መልእኽቲ መጀመርታ ንሄለን ተስፋይ። I'm joking፣ ሕራይ ይፃወት ኢለ ኣለኹ፣ ጆክ። መጀመርታ ንኽብርቲ ወላዲተይ ብርኽቲ ተስፋይ፣ ከምኡ እውን ነቲ ክቡር ወላዲየይ ተስፋይ ዕቁባስላሴ፣ ንወደይ ኦዝያን ኢሳያስ፣ ከምኡ እውን ንበዓል ቤተይ ኢሳያስ ሳልሕ ራሻ ማለት እዩ። ንሓማተይ ኣኽበረተይ፣ ንሓማተይ ዛይድ፣ ንብምልኦም ፋሚሊና ማለት እዩ፣ ንዓዕልተይ ኤደን፣ ሓበን፣ ከምኡ እውን ንሓወይ ንዓይ ንሆም፣ ንብምልኡ ስድራ ቤትና ማለት እየ። ንኣብ ውሽጥን ወፃእን ዝርከብ ደጋፊና ንሓይልታት ምክልኻል ኤርትራ፣ ንዓኺ እውን Thank you። ናይ ዮሃና መልእኽቲ የመሓላልፍ። ዮሃና ትብልዮም ሰባት ኣለዉ ድዮም? ዋላ ወዲእኪ ናብ ካልእ ዕላማ? እስኪ ክደሊ ዶ? ናይ ግድን እኮ ኣይኮነን፣ ኣጆኺ ደሓን። ብዓብዩ ብኣፍኪ ክትብልዮም ስለ ዝጸናሕክሲ ብዙሕ እየ። ኣይትጨነቒ። እወ። ብሓፂሩ እንታይ ሓንቲ ሰብ ረሲዕና ኣለና። ሰናይት ሓጎስ። ኡይ! ንዓይ እንዲኺ ክትጅምር ንደሊኺ። ኣይኮንኩን፣ ኣንተ ኮንኩም ለኪለሲ ረሲዐዮ። እወ፣ ቅድሚ ናብ ሰኑ ምድዋልኪ ግን ምሽ ሰኑ ወላ ኻን መዕፀዊ ንገብራ ማለት እዩ። ናብ ክቡር ስነ ጥበባዊ ግራይ ክድውል ምደለኹ። ተስፉ ኪሮስ። ገጣማይ፣ ተዋሳኣይ፣ መራሕ መደብ ማለት እዩ። ናብ ግራይ ዶ ክንድውል? ፀገም የለን። እሺ። ተስፉ ኪሮስ ግራይ። ጴንጤ ወዲ ጉጅለ እዩ፣ ወላስ? ክንደይ ዲኹም እዞም ጉጅለ? እዞም ጉጅለ? እንተ ደኣ ምኹም ደኣ ከምዚ ፈይጥኪ ኣለኹ፣ እዚ ዓይነት እዚ። ክንደይ ካብ ጉጅለኹም ደዊልና? ኣነ እሞ ተተፍቅድለይ ደኣ ንጉጅለ ባህሊ ዋልታ ብምልእታ በዚ ኣጋጣሚ ርሑስ ሓድሽ ዓመትን በዓል ልደትን ክኾነሎም እየ ዝምነ። ሄሎ ግራይ። ኣይ፣ ደሓን ዶ? ከመይ ውዒልካ? ካብ ሄለን ኢንተርቴይንመንት ድውለልካ ኣለኹ። ኣሜን፣ ኣሜን፣ ኣማን። ጽቡቕ፣ ጽቡቕ። ርሑስ ሓድሽ ዓመትን በዓል ልደትን ከመይ ሓሊፉ? ብጣዕሚ፣ ብጣዕሚ፣ ብጣዕሚ ንዓመታ ከም ዝህባ። ኣሜን፣ ኣሜን፣ ተስፉ። ሰላምን ብፍቕርን የብጽሓና ጣቂታ። ኣሜን፣ ግራይ ሓወይ። እሞ እዛ 2020 ንድሕሪት ገዲፍናያ ኢና ንኸይድ ዘለና፣ 2021 ተቐቢልናያ ኣለና። ኣብዚ 2021 እንታይ ስራሓት ኣዳሊኻልና ኣለኻ? እዋ፣ እቲ ስራሕ እኮ ቀጻሊ ምናልባት ዓመት መጸ ዓመት ክትካእ እሞ ረጊና ሕጂ ኣብ ነፍሲ ወከፍ ናይቲ ዓውዲ ናይቲ ጥበብ እንተለኻ ቀጻሊ ኣብ ስራሕ ኢኻ ዘለኻ ማለት እዩ። እዋ። 2020 ዝሰራሕናዮ ስራሓት ክህሉ ከሎ ኣብ 2020 ተሰሪሖም ተጻሒፎም ናብ ስራሕ ዘይማዕደው ኣብ 2021 ከኣ ስራሓት ዝተዳለዉ ብርክት ዝበሉ ስራሓት ኣለዉ። ከም ስነ ጥበባዊ ቀጻሊ ኣብ ስራሕ ትገልጸሉ ነፍሲ ወከፍ ዓመት ናይ ቆይታ ዘይኮነስ ኣብቲ ወንን ኣብቲ ስምዒትን ኣብቲ ጥበብን እንተለኻ ቀጻሊ ስራሕ ኣለኻ ማለት እዩ። ቀጻሊ ስራሕ እንተለኻ ከዓ ትሰርሕ ኣለኻ ማለት እዩ። እቲ 2021 ከዓ ኣብዚ ንኣትዎ ዘለና ዓመት ከዓ ብርክት ዝበሉ ስራሕ ክንሰርሕ ዘጠራጥር የብሉን ማለት እዩ። እወ፣ ግራይ ሓወይ፣ ብዙሓት ብሉጻት ደርፍታት ኣለውኻ፣ ማለት ግጥምታት ካብ ናይ በዓል ቤተይ ጀሚርካ ትረይ፣ ናይ ቃላኣብ፣ ኮራለይ፣ ናይ ኤደን፣ ኣውቲስታይ፣ ብሉጻት ግጥምታት እዮም ዘለውኻ። እሞ ሕጂ ኣብ ዝቕጽል ዓመት ከ ከመይ ተዳሊኻ ኣለኻ? ወንና ዝቐሳቕሱ ግጥሚ ዶ ኣዳሊኻ ኣለኻ? እዋ፣ እዚ ደኣ ምናልባት እቲ ሰማዒ ወይ ከዓ እቲ ተዓዛቢ ይፍረዶ እምበር፣ ቀጻሊ ሓድሽ ስራሕን ብሉጽ ስራሕን ክትሰርሕ ኢልካ እንዲኻ ትብገስ። እዋ። ሕጂ ኸዓ በብዝተፈላለየ ኩርናዕ ኸዓ ሰብ እንታይ ይደሊ፣ መንእሰይ እንታይ ይደሊ፣ እቶም ኣቦታት እንታይ ዓይነት ስራሕ እዮም ዘለዉ ማለተይ፣ ንተዓዛቢ ኸዓ ንሰማዒ ኸዓ ነናበብካ ትሰርሖ ኣለኻ። ሓደ ሓደ ግዜ ኸዓ ናይ ወነ ግዜ ይኸውን። ኩሉ ግዜ ብሉጽ ስራሕ ክትሰርሕ ኢልካ እንዲኻ ትብገስ ካብ ክትሰርሕ ከለኻ። እዋ። ምናልባት ሽዑ ኣብቲ ድምፃዊ ኣብ ምስሊ ቀረበ፣ ሽዑ እቲ ሰማዒ ምስ ሰምዖ ኸዓ ከከም ስምዒቱ ከከም ጠብላሓቱ ኸዓ ይሰማምሮ ማለት እዩ። ብኣጋ እዛ ስራሕ እዚኣ ብሉጽ ስራሕ ሰሪሕካ ኣብዚኣ ኣፍቅሩካ እዚኣ ዝደሊ ኸዓ ምናልባት ሰማዒ ከየፍቅሮ። ኩሉ ግዜ ግን ብሉጽ ስራሕ ሰሪሕካ ትብገስ ማለት ካብቲ ዝሓለፈ ዝሓየለን ዝበለፀን ስራሕ እናሰራሕካ ክትከይድ ዘለካ ማለት እዩ። ድሕሪት ዘይኮንካ ንቕድሚት እናተበገስካ ኢኻ ትኸይድ። እወ። ስነ ጥበባዊ ኸዓ ኣማት ስለ ዝኾነ ኸዓ ንርሑቕ እናሰርሐ ነቲ ተዓዛቢ ኸዓ ልቡ እናረኸበ ስለ ዝኸይድ ፀገም የብሉን። 2021 ከዓ ምስቶም ተዓዘብትናን ሰማዕትናን ከዓ ብሉፅ ስራሕ ክንሰርሕ ምዃንና ከዓ ዘጠራጥር የብሉን። ኦኬ። ኣይሆፕ ኣምላኽ ሓግዘና። ሓቅኻ ግራይ ሓወይ፣ ኣነ ከም ማለት መሳርሕትኻ፣ ከም ተዓዛቢትካ፣ ከም ኣድናቒትካ፣ ክሳብ እዛ ሕጂ ሰዓት ብዙሓት ብሉጻት ስራሓት እየ ርእየልካ እሞ ኣብዚ 2021 ከዓ ካብኡ ዝበልጽ ስራሓት ሒዝካ ክትመጸኒ ተስፋ ገብር። በዚ ኣጋጣሚ እዚ ግራይ፣ ናይ ዮሃና መልእኽቲ ተመሓላልፍ ትኽእል ኢኻ። ኦ፣ ክብረት ሃበለይ፣ መዓተይ፣ ናቶም ዘለና ዓመት፣ ዓመተ ሰላምን ራህዋን ቅሳነትን ማለት ፍረ ጻዕርናን ጻማናን ንሓፍሰሉ ዓመት ክኸውን ካብ ዘጠራጠር የብለይ። ንበዓልቲ ቤተይ ብስራት ፍትሒ፣ ከምኡውን ንወላዲተይ ኣበባ ሓጎስ፣ ንኣሕዋተይ፣ ንስድራ ቤተይ፣ ንቤተሰበይ፣ ንመተዓቢተይ፣ ንኩሎም እቶም ኣብቲ ሞያ ናይቲ ጥበብ ኣበርክቶ ዝገብሩለይ ኩሎም ስነ ጥበባውያን ከዓ ብጣዕሚ ርሑስ ሓድሽ ዓመት፣ ዘለና ዘመን ከዓ ዘመነ ራህዋን ቅሳነትን ሰላምን ክኾነልና ከዓ ዝምነ የብልሓልቲ። እሺ ግራይ ሓወይ፣ ንሕና እውን ብወገንና ዓመተ ስራሕን ራህዋን ፍቕርን ክገብረልካ ምስ ሙሉኦም ስድራ ቤትካ ንምነ። የቐንየልና ግራይ ሓወይ። ኣባይ ክብረት ሃበለይ። እሺ፣ ሓረ፣ ቻው። ዓይኒ ዓይኒ ክትሕልው ጸኒሕኪ። እንታይ ኮንኪ? ተጠቓሚትክን ዶ ኮንኪ ኢኺ? እንታይ እስከ ናይ ግራይ ግጥምታት ብጣዕሚ እየ ዝፈትዎ ኣነ። ሓቂ ክንዲኺ። ሰብኣየይ ኢለ ስለ ዝጀመርኩ ናይ ስጋ ከይመስለኪ ኢለ። ዋላ እተን ዝጠቐስክወን ኮራለይ፣ ኣውቲስታይ፣ ብጣዕሚ ብሉጻት፣ ዋላ እዚ ናይ ሃገር ዝገጥሞ ግጥምታት ከ? ብጣዕሚ። ዋላ ሆስት ክገብር እንከሎ ንሱ፣ ኣነ ግጥሚ ኣይክእልን እየ፣ ማለት እቲ ግጥሚ ከርእየኪ ኣይክእልን እየ እምበር፣ እንድዒ፣ ብጣዕሚ፣ ዋላ እቲ ሆስት ኣገባብኡስ ብጣዕሚ እዩ ደስ ዝብለኒ። ብግጥሚ፣ ብመልክዕ ግጥሚ መብዛሕትኡ ተሰነየ ሆስት ዝገብር፣ ከምኡ እውን፣ ንፉዕ ብሉጽ ተዋሳኣይ እዩ። ብዓብዩ ናይ ግራይ ስታሽሙ ብልጭኡ እንታይ እዩ? ከምዚ ንኹሉ ነገርስ ቅሩብ እዩ። ዋላ ኣብ ስራሕ ብሓሳብ ስለ ዘለና ኣብ ጉጅለ ባህሊ ዋልታ፣ ኣብ ኩሉ ነገርስ ቅሩብ እዩ። ከምዚ ንግበር ተልካዮ ጸገም የለን። ከምዚ ንግበር። ቴሌፎን ትድወለኒ ኣላ፣ ሓንሳብ ጽጊ። ሄሎ ጀማል። ከመይ ቀኒኻ? ደሓን ዶ? ደሓን ዲኺ? ጥዕና ዲኺ? ጂሚ፣ ኣብ ስእሊ ኣለኹ። ብቐዳማይ ከምዚ ኢለ ሓንቲ ሸው ኣዳልየ ኣለኹ፣ ገለ ኢለካ ነይረ። ኣጋጣሚ ክድውለልካ እንዳሓሰብኩ ኸኣ ኣብ ላይን ኣቲኻ ኣለኻ ባዕልኻ። ኦኬ። ኣብ ስእሊ እንድየ ዘለኹ፣ ኣብ ላይን ግን ኣቲኻ ኢኻ። ናይ ቴሌፎን እንድያ እዛ መደብ። ትስማዕ ኣለኻ በልዮ። ምውጻእ የላን። ሕጂ ኣቲኻ ኢኻ። ደሓን እሞ በዚ ኣጋጣሚ እዚ ኸኣ ርሑስ ሓድሽ ዓመትን በዓል ልደትን ክኾነልካ ንምነ። ኣሜን። እሞ ርሑስ ሓድሽ ዓመት በል በለለይ ከኣ ንደገፍትኻ ኣብኣ ከለኻ። እወ፣ ንኹሉ መጀመርያ ንዓኺ። የቐንየለይ። ንኹሎም ኣመንቲ ክርስትና ርሑስ በዓል ልደት፣ ንኹሉ ህዝቢ ኤርትራ፣ ብፍላይ ከኣ ነቶም ሰዓብትና ማለት እዩ፣ ነቶም ደገፍትና ከኣ ርሑስ በዓል ንኹም። ሕራይ ጀማለይ፣ ኣጋጣሚ ብሓንሳብ ንሰርሕ ኣለና ምስ ጀማል ለንቀነ። ቀሪባ ድያ እታ ስራሕና? ኣብዛ 2021 ቀልጢፍና ዶ ክንፍንዋ ኢና ጂሚ? እዋ፣ እዋ፣ ፍንዋ እያ ሕጂ። እንታይ ክትብለካ ኣላ ሲልቫና በለይ። ሲልቫና ኸኣ ናተይ ስራሕ ከ ሕጂ ትፍንዋ ዲኻ ትብለካ ኣላ ሲልቡ ኸኣ። ትማሊ ተፈንያ በልያ። እሺ፣ ሕራይ። ሕራይ፣ ቻው። ከመይ? ኣጋጣሚ ሲ ቤላ እምበረይ ጽቡቕ ጀማል ዶ ሳልሕ። ተጠቂምና ኣላ? ብጣዕሚ ጽቡቕ። ጽቡቕ ብጣዕሚ። ኣብ ናይ ግራይ እንድዩ ኣቲና። ባይዘወይ ግራይ ሲ ከምኡ ዓይነት ሰብ እዩ። ንኹሉ ነገር ሲ ድሉው እዩ ንኽብለኪ ኢለ እዩ። እወ፣ ማሲ፣ ሓቂ። ከምዚ ንግበር ኢልካዮስ ወላ ሓንቲ ወላቕ ዘለቕ ገለ ዝበሃል ደሓን ንፍትኖ እሞ ቅሩብ እዩ። ቅሩብ እዩ። እዚ እዩ ሓደ ካብቲ ስነ ጥበባዊ መሰረታዊ ክገብሮ ዘለዎ። ንዝኾነ ዝመጾ ይኹን ስራሕ ማለትሲ ቅሩብ ክኸውን ኣለዎ። ቅሩብ ክብለክስ ከምዚ በቲ ሞያናስ ኩሉስ ክንፍትኖ ኣለና በሃሊት እዩ። ሲልቡ ማዕረ ናብ ሰኑ ክድውል ትኽእል ኢኻ ሕጂ። ኣራጢጠ ክሰምዕ ኣነ። ሓራይ። ሰናይት ሓጎስ ጓል ሓጎስ። ሰብ ኣይኮንክን። ሰኑ። ካብተን ደኺመ ዘይትብል ጻዕራም ኣዴታት እያ ሰናይት። ሰናይት ሓጎስ። ሄሎ። ሰኑ። ማዕረይ ደሓን ዶ? ጽቡቕ ማዕረይ፣ ከመይ ቀኒኺ? እግዚኣብሔር ይመስገን። ኣውደ ዓመት ከመይ ሓሊፉ? ብጣዕሚ ጽቡቕ ሰኒ። ካብ ሄለን ኢንተርተይመንት እየ ዝድውለልኪ ዘለኹ። ኣሰይ፣ ኣሰይ፣ ተዓዊትና፣ ኣሰይ፣ እንኳዕ በቕዓና። ሄሉ። ርሑስ ሓድሽ። ኢሱ ደሓን ድዩ? ኢሱ ደሓን እዩ፣ ጽቡቕ ኣሎ ሰኒየ። ሰላም በልለይ እስከ፣ ሰላም በልለይ ማዕረይ። ማዙ፣ እቲ ወድና። ኩሎም ጽቡቕ ኣለዉ ሰኒየ። ደቅና፣ ሕራይ ማዕረይ፣ ሕራይ፣ ሕራይ፣ ሕራይ። ርሑስ ሓድሽ ዓመትን በዓል ልደትን ክኾነልኪ ንምነ። ኣሜን፣ ሰኑ ኣሜን። ሓፍተይ፣ እንክሞ ሲልቡ ኸኣ ክተዘራርበኪ ደልያ ኣላ ሲልቫና። ኣሰይ፣ ሲለይ ሽኮር። ሰኒ። እውይ ሃነይ ሰብ ኣይኮንክን። ናይ ብሓቂ ሰብ ኣይኮንክን። ጽቡቓት። ሲለይ ምቅርቲ። ሰኒ ሽኮር፣ ኣውደ ዓመት ከመይ ሓሊፉ? ኣውደ ዓመት ከመይ ሓሊፉ? ኣራንሺ ናይ ከረን። ኣነ። ኣሰይ። እስኺ ደኣ ናይ ኩሉ ራንሽ ምራት ሰኒ ሽኮር፣ እንታይ ናይ ከረን ጥራይ ደኣ? ደይብለኩም ከምኡ፣ ከምኡ ደይብለኪ ሰኒ ሽኮር። ከምኡ ጥዒማቶ። ሄለና ንኢሳያስ ሰይዳ ቤና በሊዓቶ፣ ኣነ ግን ምስ ስድራየ በሊዐ፣ ኣጆኺ። ትፈልጥኒ እኒኹም። ኣነ ፍቅርቲ፣ ከመይ ኣለኺ? ደሓን ዲኺ ከ? ጽቡቕ፣ እግዚኣብሔር ይመስገን። ሶኒ ሽኮር፣ ኣውደ ዓመት ብወገንኪ ከመይ ሓሊፉ? ቲቪ ሽኮር ብጣዕሚ ጽቡቕ፣ እግዚኣብሔር ይመስገን። ዓመትና ድያ እዚኣ? ዓመትና እኮ እያ። ኣጆኺ፣ ዓመትና እያ እዚኣ። ዓመትና፣ ዓመትና ዝያዳይ። ብተስፋ ጥራይ ትበገስ፣ ኣምላኽ ኣሎ ዝያዳይ፣ እወ፣ ምትኣለም ኣሎ። እወ። ሶኒ፣ ኣብ 2021 ካባኺ እንታይ ኢና ክንጽበ መዓረይ? ምስቲ ድርሰት ፍትንዮ፣ ወላ ዳይሬክቲንግ፣ ኩሉ ነገር ምስቲ ናይ ተዋስኦ ገለ ካባኺ እንታይ ኢና ክንጽበ? እኹይ ብተስፋ በቃ ገለ ፍልይ ዝበለ ስራሕ ዘለና ጻፋ ጻፋ ኣቢለ እወ። ኣብ ርእሰይ ዘሎ ጽቡቕ ጽቡቕ ዝበልክዎ ስራሕ ብተስፋ እየ በቃ ዝጓዓዝ ዘለኹ። ኣጆኺ፣ ኣጆኺ ሰኑየ፣ ኣምላኽ ይሓግዝኪ። ኣምላኽ ንኹላትና መዓረይ፣ ንኹላትና ቲቪ ሽኮር። ኣብ መስመር እንዲኺ ዘለኺ? ውይ! ኣቲ ግናይ! ውይ፣ ወደ ትሕቲ ነይ! እንታይ ክትብለኒ ዘለኺ? ውይ፣ ኣታ ሃኒ ሰብ ኣይኮንክን። ወታ! ደሓን ጸገም የብሉን። በዚ ኣጋጣሚ ርሑስ ሓድሽ ዓመት ትብልዮም ሰባት ተለዉ ዕድል ክበኪ። ስድራ ቤተይ፣ ደቀይ፣ እዋ። ኔለ፣ ላሚተይ፣ ማይ ነፍሐሎ፣ ቅዱሰይ፣ ክብረተይ፣ እዚኦም ፍቱዋት ጎረባብተይ፣ እዋ። ስድራ ቤተይ፣ ኣደይ፣ ኣሕዋተይ ኩላቶም፣ ኣብ ውሽጢ ዘለዉ ኩሎም ቲፎዞይ ፈተውተይ፣ ሓይልታት ምክልኻል ኤርትራ፣ ኣብ በረኻ ዘለዉ ኣሕዋትና፣ Thank you። እግዚኣብሔር ኣምላኽ ካብዚ ሕማም ይኸውልኩም፣ ካብ ኣሜን። ኲናትን ካብ ከርተትን ድሒንኩም ሰላም ዓድኹም ክትመጹልና፣ ትውድኡ ኩሉ ነገር ይምነ። Thank you። ኩሉ እዋ። ካብ ዘበነ ኮሮና ናብ ዘበነ ጥዕና እግዚኣብሔር ኣምላኽ ከሰጋግረና ጸሎትና ንግበር እሞኒ፣ ትሕቲ ኣምላኽ ከኣ ጥንቃቐታት በጃ ፈጣሪ ይቐጥጠልና ይብል እግዚኣብሔር ማዕረይ ንዓኽን ኣሜን። ስድራ ቤትክንን ከኣኒ ጽቡቕ ብሩኽ ሓድሽ ዓመት፣ ዓመተ ራህዋን ጽግናን ዓወትን ጥዕና፣ ልዕሊ ኩሉ ጥዕና፣ ይምነ እግዚኣብሔር ማዕረይ። Thank you ሴኒ ሽኮር። ኣነ ኸኣ ምስ መላእ ፈተውትኽን ስድራ ቤትክን ርሑስ ሓድሽ ዓመት፣ ዓመትኪ ይግበረልኪ እዛ ዓመት እዚኣ እብለኪ። ኣሜን፣ ኣሜን። ዓመት ኩላትና ኣርቲስት፣ ኩላትና ኤርትራውያን፣ ዓመትና እዚኣ እያ፣ ዓመትና፣ ዓመትና ግበረልና፣ ዓመትና ኩሉ ኤርትራዊ። Thank you በቃ ሰኒ ሽኮር። ብሓድሽ መንፈስ ፈጣሪ ከም ብሓድሽ ክፈጥረና ደሊ ገይረ ማዕረይ። ሓራይ ሰኒ ማዕረይ፣ የቐንየልና። የቐንየለይ፣ የቐንየለይ፣ የቐንየለይ። Thank you። የቐንየለይ። Thank you፣ thank you። ቻው፣ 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 ቻው። ሰኑ ሽኮር። ብጣዕሚ። ሰኑ ካብተን ንስርሓ ነብሳ ደይትበቅቕ፣ እዚ ግዜኣ ደይትበቅቕ። ብሓጺሩስ ከምዚ ዕትብቲ እያ ኣብ ስራሕ። ናይ ብሓቂ፣ ናይ ብሓቂ። ካብ ኩሉ ብጣዕሚ እያ ጆኬር። ኣነ ምስ ሰናይት ክውዕል ከለኹ ግድን እየ። ዕድሜኻ ተንውሕ እያ እኮ ተንውሕ፣ ሰናይት። ናይ ብሓቂ፣ ናይ ብሓቂ ሰኑ። ሰንኻ ምስ ከፈትካ ዕምባባ ኢኻ ትመስል። ኣይትኸድነን ኢኻ። ኣይትኸድነን ኢኻ። ሄሌ ሽኮር፣ እስከ ገለ በለና፣ ካብ ዝኾነ ኣብ ስራሕ ይኹን ኣብ ገለ ገለ ዘጋጠመኪ። ዋ፣ ኣብ ስራሕ ካብ ዘጋጠመናሲ፣ ኣብ እንዳ ዝማኑ ሓንቲ መዓልቲ እንዳሰኣልና ከለና፣ ማለት ደሓን ሽም ብዘየገድስ፣ ከምዚ ግበር ገለ ኢልዎ። ይገብራ፣ ምርዳእ ኣብያቶ። ከምዚ ግበር፣ ምርዳእ ኣብያቶ። ከምዚ ሽዑ መሪርዎ፣ እንታይ ክብል ትጽበይ እሞ ንሓደ ሰብ ከምዚ ግበር፣ ከምዚ ግበር ትብሎ 10 ግዜ እንድሕር ተኣብዩ ኮይናስ እንታይ ትብል? ኣብያትኒ። ሕርር እንደ ኢሉ፣ እሱ እቲ ዳይሬክተርና እምበር። እወ። ኣታ፣ ኡይ ዳ ክብል እብለና። ሒዝና ኢና ንስሓቕ። ኡይ ዳ ክብል እዩ እቲ ዳይሬክተር። ርእሲ ሒዙ፣ ኣታ፣ ኡይ ዳ ክብል። ሰበንተ፣ ሰኒ ከቢልኪ፣ ሰኒ ኣብያትኪ? ግንቡር። ምና። ኣነ ኣይኮንኩን። ደሓን ወላ ኣነ ዘይብለክ እንታይ ጸገም ኣለዎ? ንስኺ እምበር ፍሉጥ ኢኻ፣ እንዳ ዝባንስ መን እሞ? እንዳ ኣበየ የለን ዶ ብጀካ? እወ፣ ኩሉ። እንዳ ኣበየ የለን ብጀካ? እንዳ የለን። ዝመጸይኪ። እየ፣ እንድዒ፣ ኣነስ ንዓኺ እየ ዝግምት፣ መን እሞ ኣሎ? ደሓን ብወገንኪ ከዓልኒ ጥራይ፣ ከመይ ሰሚዕኪ ትኽእሊ? ዋው። ንዓይ ዘጋጠመኒ ኣብ ስራሕ ከምዚ ትብሎ ዝጸናሕኪ ብዙሕ እዩ ዘጋጥመካ። ገለ ኣሎ ትዝክሮ፣ ገለ ከኣ ኣሎ ፈጺምካ፣ ምሽ ኣሎ ከምዚ ሰብ ምስ ዘዘከረካ ገለ ትዝክሮ። ኣብዚ ዘጋጠመኒ ክነግረኪ። ናይ መድረኽ ድራማ ከም ትፈልጥዮ ማራ እንድዩ። ከቢድ። ሕጂ ምስ ታፍላ ኢና ንሰርሕ ነርና ናይ መድረኽ ድራማ። ስረ ገይረ ነይረ ከምዚ ጅንስ። ኣብ ስታታ ጻዕዳ ኣለዋ። እዎ። ኣብ ስታታ ጻዕዳ ኣለዋ። እዎ። በዚ ናይ ድሕሪታ ኸዓ ኣብዚኣን ኣብዚኣን ኣለዋ። ሕጂ እቲ ጻዕዳኡ ከመይ መሲልኪ? ማራ እታ ጅንስ ከዓ ጸላም እያ። እዎ። ህስስ ዝበለ ጻዕዳ ከዓ ኣለዋ። ቅድሚ ስቴጅ ምእታወይ ግድን እየ በቃ ከምዚ ምሻሎ ምስ ኣተኹ ወላ ነቶም ሰባት እንድየ ዝጥምቶም። እዎ። ክስቶ በዚ ዶ ነይርካ? ክስቶ ገለ እየ ዝብል። እዎ። ቅድሚ ምእታወይ ግን ብጣዕሚ እየ ዝሽርሸር። ሕጂ ተምሃሪት ናይ ኮሌጅ ገለ ኮይነ እየ ከዓ ዝዋሳእ ነይረ። ቦርሳ ሒዘ በቃ በትሪ ሒዝ ኮይነ የቑሎ። ኡፍ፣ ማሕስያ ትመጽእ። ናተይ እየ ዝሕሉ ዘለኹ ገለ መልሲ። ሕጂ እቲ ቦታ ከዓ ኣበይ፣ እቲ ስቴጅ ከዓ ሲኔማ ኦሮማይ እዩ ነይሩ። ብድሕሪት ኣብቲ ጀነሬተር እየ ተፀጊዐ ነይረ። ቀሪባ ማራ ይቕልውቲ በቃ ዋላ ሲን ሙሉእ ገለ ከለኒ ኣብቲ ቅድሚት ዝዳሎ። ሕጂ ቀሪባ ቀጥስ ኢለ ቀሪበ ወይ ሲልቫና ገለ ኢለኒ ታፍላ ብድሕሪት ገለ ተፀቢቕ ክላ ከይለኒ። ሕጂ ንሱ ነቲ ጅንስ እዩ፣ ነቲ ጅንስ ረሲዐ ፃዕዳ ከምትሎ ተነገፍክዎ ቅድሚ ምእታወይ ምሕር ሽርሸራ ተነጊፈ ነጊፈ ነጊፈስ ኣትያ በቲስ ኪናት ኣኸኢላ ኣትየ ስቕ ኢለ ኣብቲ ስቴጅ ኮይነስ ምስ ተዛረብኩ ምስ ተረጋጋእኩ ገለስ እንታይ ዓይነት ጅንስ ገይረ ከም ዝነበርኩ ተዘኪረኒ። ገለ ሓሲበ ሓሲበ። መድረኽ ይሽርሽረካ እዩ ቅድሚ ምእታውካ ክሳብ ምስቶም ህዝቢ ፊት ንፊት ትራኸብ። ቅድሚ ምእታውካ ማራ ኢኻ ክስታይ ትኸውን ትርበሽ ውሽጥኻ። እንታይ መሲልክ ናይ ላይፍ ብፍላይ እዚ ዝብለኩ ዘለኹም ግዳ ፕሌይባክ እዩ ነይሩ። ማሲ ሊፕሲንክ ጥራይ ኢኻ ትሕሉ። ኣብዚ ናይ መድረኽ ድራማ ምሻሎ ላይፍ ሲኔማ ዝመራ ገለ ትፈልጥዮ ኢኺ። ከምኡ ሓደ ግዜ እንዳስራሕኩ ከለኹ ከዓ ናይ በዓል መምህር ጠዓመ ነይራ ሓንቲ ንክልተ ትብል ወርሒ ሙሉእ ተጨኒቐ። እታ ካራክተር ሲ ሸቃጢት ናይ ከምዚ ካሪሜላ ምሽ ገለገለ ብላ ምሽ ኣብዚ እናተወሳለዋ ከምኡ ዓይነት ነይራ እታ ካራክተር። ሕጂ ፍሉይ ነገር ዝነበሮ ብማእከል ሰብ እየ ዝሓልፍ። መን ሰሪሕዋ? ስኺ ቅሳነት በይን። ቅሳነት በይን እወ ድሓን እሱ ንዕልለሉ። ኣብ መወዳእታ። ኣብ መወዳእታ ንዕልለሉ። ሕጂ ቅሳነት እዚ እንታይ ገብር ብማእከል ሰብ እየ ዝሓልፍ። ሲኔማ ዝማር ትፈልጢ ኢኺ፣ በዝን በዝን ሰብ ኮፍ ክብል እዩ፣ በዚ እየ ክሓልፍ ኣነ። እሞ መጀመርታ ንስቴጅ ክትኣቱ እሞ ብማእከል ክትኣቱ ብጣዕሚ እዩ ከቢድ። እንታይ ዘሎ ብርእሰይ በቃ እቲ ናይ ካሜራ ገመድ ዶ ሕንኩለኒ ተወዲቐ ስታይ ክገብር። ዲድ ጥራይ ክትብሊ። በቃ እቲ ተኾንክቲ በዓል ፍርቱና ደሴት ገለ ነይረን ሽዑ ኣብየ በዚ ሰዓት ናይ 0 ሰዓት ኮይ ኣብዚ ሰዓት ወይ በጃኽን ግደፋኒ ክሳብ ዝብል እየ ኮይነ። ማስ ናይ መድረኽ ድራማ ብጣዕሚ እዩ ከቢድ ንምባል እንዴ። ምስ ተዓዘብቲ ምስ ተቐራረብካ ፊት ንፊት ግን ከምኡ ዝጥዕም የለን። ይነፍሰልካ እዩ። ይነፍሰልካ እዩ። ሮማ ካብ በልክ እንታይ ዲኺ ዘኪርክኒ? ንመጀመርታ ግዜ ኣብ መድረኽ ደየብኩሉ 2013 ሲ ኣብ ክስታይ ምስ ደየብኩስ ናይ ትግረ ድራማ እያ ነይራ። ኣግነት ገለ ዘለዎ ማለት እዩ። ሰትዩ ኸ ምስ ኣግነተይ ንውሽጢ በቃ እዋ እታ ክስታይ ክስታይ ኮይና እቲ መድረኽ ሲ ንታሕተስ ኣትዩ እቲ ናይ ሮማ እየ ዝብለክ ዘለኹ። ሕጂ መርዓተይ ናይ ትግረ እዋ ምስ ኣግነተይ ኣትየ ምስ ኣበልኩ ምስ ኣተኹ እቲ ኣግነት ውሽጢ ፈቲኻ እቲ ኣግነት ብምልእታ ንታሕቲ። እቲ ታሽሙ ክዳ መሓላለፍ ነይሩ ላይፍ ገለ ኣይኮነን ቅድሚ ምርኢት እዩ። ቅድሚ ምርኢት ሰትዩ ክናወ ሽዑ ገለ ነይራ እታ መዓልቲ ኣብኡ ከለዉ ከማን በዓል ወዲ ብሪ ወዲ ቀሊት ነብሱ ይመሓሮ ሙሴ ከዓ ነይሩ። ሕጂ እሶም ከዓ ኣጋጣሚ ልክዕ ስዕስዕ ፀኒሖም ስም እንዳወረዱ ስካላስ ልቹ ጠፊኣቶ ሰለስቲኦም ከዓ ወዲቖም እሶም ተገቢሮም ኣብ ሓንቲ መዓልቲ እዩ። ሽዑ ደይትርስዓኒ ንወዲ ብሪ ከምዚ ኢሉ ምስ ወደቐስ ገመድ ኣብዚ ኢዱ ሒዝዎ። ሕጂ ከምዚ ምስ ሓዞስ ንከምዚ ክስታይ ኮይኑ ተገምጢሎም ድሕሪት ተገልቢጡ። እታ መዓልቲ ገለ ዝኾነት መዓልቲ እያ በቃ ኣብ ሲኔማ ሮማ እዩ ነይሩ። ከምኡ እዩ ናይ ላይፍ ነገር ሲ ምሻሎት ዘጋጥመካ ብዙሕ ነገር እዩ ዘጋጥመካ። እዚ ፕሌባክ ግዳ ፕሌባክ ከምዚ ክብለክ ፀናሕኩ ኣብ ላይፍ ስታክ ትኾነሉ ግዜ ኣሎ። ከምዚ ምሻሎ ወይ ጠፋእካ ማኪ ናይ ብሓቂ እየ ከምዚ ብዙሕ ነገር እዩ ዘጋጥመካ ኣብ ናይ ስቴጅ ማለት እዩ። ንእግረ መንገደይ ከዓ እንታይ ክብል ምስ ደለኹ መሲልኪ እዞም ተላሃይቲ ናይ ዓድና ብጣዕሚ እዮም ዝደኸሙ ብዚ ሞያ ብጣዕሚ። ግን ክሳብ ሕጂ ኣብ ዝኾነ ይኹን መደባት ማስ ከምቲ ንደረፍቲ ንተዋሳእቲ ዕድላት ዝወሃብ ንተላሃይቲ ብዙሕ ዕድል ኣይተዋህበን ዘሎ ማለት እዩ። ሕጂ ሲልቫና ንባዕላ እዛ ሄለን ኢንተርቴይንመንት ትብል ከዓ ኣይ ሆፕ ኣብ ቀፃሊ ከዓ ንተላሃይቲ ናቶም ፕሮግራም ክንገብረሎም ተስፋ ይገብር ማለት እዩ። ፅቡቅ እዩ። ከምኦም ሓቂ የለን። የለን እወ። ፅቡቅ እንኳዕ ጥራይ ድልውቲ ኮንክ እዛ ሄለን ኢንተርቴይንመንት እምበር ፀገም ዘለዎ ኣይኮነን። ቀሊል ነገር እዩ። ይብል ኣነ ይብል ኣምላኽ ከዓ ይፍፅም። ኣምላኽ እኮ እንደልየ ዝበና ሓንቲ ዳ ኮንኪ። መሽሙ ትፈልጥያ ዶ? ራሄል ክብረኣብ። ራሄል ክብረኣብ። ራሄል ክብረኣብ ደራፊት። እንታይ ገይራ ሓደ ግዜ ኣብ ዓመት እናተዓለምና ከለና ናይ ባህሊ ነርና ንሕና። ኩናማ ሳዕሳዓ ነይረን ክልተ ኣዋልድ። ሕጂ እናሳዕሳዕካ ይደርፋ እየን ነይረን። ማራ እየን ገለ ዓይነት ነፍዓ መዓት እየን እተን ኣዋልድ። ሳዕሳዓ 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 በቃ ክንርኢ ነዚ ሰብ ስኒ ኩሉ ኣብ ሙሉእ ኢና ኢልና ነርና። ሕጂ ራሄል ትፈይጥኪ ኣለኺ ከመይ እያ ባህርያታ ገለ መለ ገለ። ሕጂ ኮፍ ኢልና ኢላ ትብል ነይራ። ውይ ክነፍዓ ማራ ተደኒቓ ክድነቕ እታ መዓት እያ። ክነፍዓ ትብለኒ። ሕጂ ኩናማ እየን ንሰን ብሄረን ኩናማ እየን ናይ ኩናማ ነገር ምኽኣለን ሲ ክእሎ እየን ግድን እዩ ናይ ኣቦአን እዩ ተረዲክኒ። ሲልቫና ክነፍዓ ምሽ እወ ገለስ ኣይተገደስኩላን ሰ ደርየ ኣቲ ሲልቫና ክነፍዓ ምሽ እወ ክነፍዓ እየን እምበር ተዳ ግድን ከምዚ ገይራ ጥውይ ገለ ብልሃኒ ከምዚ ናበይ እየ ዝጥምት ነይረ። ኢራኪ ተበልኳስ፣ ክለፍ ዓምሽ ላት ኣትወ። ናይ ኣቦአን እንዲ ግን ተኳስ ወይለክ፣ መን ዲቦአን? ትኹናማ፣ ተስ መን ኩናማ? ሕጂ ሓንቲ ክስታይ እያ ራሄል ከምዚ። መን ኩናማ ደስ ምን ባዕቲ ትጨነቕ ኣውዒላ። ደሓር ክነግረኪ እየ እናበልኩ ኢኻ ጨነቕ ኣውዒለ። ኩናማ ደኣ እቲ ራሄላ ስኽ ትግርኛ እያ፣ ከምሽ ሕጂ ትግርኛ ጽቡቕ ክእለት ተለክሲ። ናይ ኣቦኣ እንዲ ግድን እያ ክትክእሎ እዩ ዝበሃል ተልኳስ፣ ከምኡ ማለት ክኣ እንዳ ናይ ኩናማስ ኣቦአን እንዲ መሲል። ወዲ፣ ከምዚ ጥዑም እዩ። ኢላኒ። እግረ መንገደይ ኣብ ስራይ ሰለስተ ኣብ እግሪ መኸልን ክልናስ። ናይ ኣሃዱና፣ ዋይ፣ ዝደርሆ ቀልጢፍካ ሕረድ እየ በጃኺ። ሓርዶነ፣ ጥምቀት እንዲ ተዓዲመ ከለኹ። ጥምቀት ተዓዲማ ኣላ ሲሉ። ናይ ኣሃዱና ዕላል ክዕለኪ። ቦታና መቓብር ምሻሉ ናይ ደቂ ኣምሓረ ካብቲ ከተማ ውፅእ ኢልካ ኣብኡ እዩ ነይሩ ቦታና። ርሕቕ ኢልካ ማለት እዩ። ናይ ስርሒ ሰለስተ እግሪ ናይ መኸል። ስርሒ ሰለስተ እግሪ መኸል ማለት እዩ። ንእግረ መንገደይ፣ ንኩሎም፣ ደቂ ጉጅለይ ኣባላተይ ዝነበሩ ስርሒ ሰለስተ ርሑስ በዓል ልደትን ሓድሽ ዓመትን ክብለኩም እፈቱ። ሕጂ እንታይ ንገብር? ነብሰ ጾር ነይረ ኣነ። ነብሰ ጾር ነይረ፣ ደቂስና ማለት እዩ። ኩላትናስ ነይርና መደቀሲናስ ኣቲና። ሕጂ ኣቤል ሕጂ ሽወደን ኣሎ። ኣቤል ትቦ። ኣቤል ትቦ ከጥፋል እንዲ ምስ ረኣዮ። ዳዊት ቢዱ ኸዓ ኢትዮጵያ ኣሎ። ሃብተ ኸዓ ዝበሃል ነይርና ሰለስተ ማለት እዩ። ሰለስቲኦም ሕጂ ወፂኦም እቲ ገዛና ሕጂ በረኻ ስለ ዝኾነ ካብቲ ጽርግያ ንገዛ እዮም ድመፁ ነይሮም። በረኻ እዩ። ሕጂ ደቀ መሓረ ደለዉ ኣዛብእ ኸ። ኡይ፣ ኣዲኦም ተቁፀሮም ክበዝሑ ማለት እዩ። ሕጂ ኩላትና ደቂስና ሶልያና እዛ ተዋሳኢ። ሶሊ። ሶሊ ኸዓ ሜራ ምሳና። ሕጂ ልክዕ እንዳመፁ ዝብኢ ዓጊቶም። ናይ ብሓቂ? እንታይ ደኣ ናይ ብሓቂ ኢልክን? ናይ ብሓቂ ወዝብን እዮም ዘለዉ ኣብቲ ቦታ። ሕጂ ዓጊቶሞም። ምስ ዓገትዎም፣ ዝብኢ ኸዓ ከምዚ ማስ ይድህለካ እዩ መሬት እንዳጻሕተረ ገለ እንዳኾለለ ድህል ኣቢልዎም ነዞም ሰባት። ሕጂ እቲ ዳዊት ሽሙ እንታይ ገይሩ? ኣጥፎን እንድዮም ኣብ ጉድጓድ ኣትዩ። ሕጂ ዝብእን ጉድጓድ ኣቲኻሉን ሃ። ቦትኡ እዩ። ትዲ። ጉድጓድ ንዝብኢ ቦትኡ ገረብ እዩ ኢላ ክትንክፈካ ዘይክእል እምበር። ኣይ፣ ይብል። ሕጂ እቲ ዳዊት ናብኡ ኣትዩ። እቲ ሃብተ ግን ማት ከምዚ ኣተዓባቢኡ ናይ ገጠር ማስ ኣብ ገጠር ስለ ዝዓበየ ነቲ ሓደ ዝብኢ ጎይዎ። እቲ ሰብሲ ንዝብኢ ጎይዎ? ጎይዎ። ሕጂ እቶም ክልተ ሰለስተ እዮም መፂኦሞም። እቶም ክልተ ኸዓ እንዳጻሕተሩ ይብሎም ኣሎ። ኣቤል ትባ። እዚኣ ይርኢሉ። ወላ ብልዕሊ እያ እዚኣ ደኣ እሞ እንታይ ደኣ እሞ ኣብ ናይ ኣማራፂ ግዜ ኣማራፂ የለን እንታይ ኢሉ፣ ኢሉ። ሽዑ ቴሌፎን ኣምፂስ ደዊሉና ኣኸድና። ናብ መን ክድውል እስከ ትፅበይ ወይ ናብ ወዳት ገለ። ካብዚ ኩሉ ሰብሲ ናብ ሶልያና ደው ኢሉ። ሶልያና ኸ? ኦይ ምስ ሰምዐት። እዚ ሰምዐት ኢላ። ኦይ ይብላ ሱሳ ኸዓ ቴሌፎን። እዋ፣ እንታይ እሞ ክብለኪ እየ፣ ንሕና ልብና ሙሉእ። ገሊኦም እምኒ፣ ገሊኦም እንታይ ዝበሃል እዚ በትሪ፣ ገለ ሒዞም ጉያ ከድሕንዎ። እሳሞ ኣይወፀላን፣ ዋላ ክሳብ ድምለሱ ሒዞም። እሱ ዋላ ፀኒሖም ገለ፣ ኦይ። ሽዑ እቲ ዳዊት ምፅእ ምስ በሉ እኮ እዩ። እንታይ ደኣ፣ እንታይ ደኣ መፂኹም? ደሓን ኮይና ንብል ካብ ጉድጓድ ወፂ። ደሓን ኮይና፣ ደሓን፣ ደሓን መፂኹም ዶ? ደሓን ኮይና። መቸም ስቓይ ስቓይ ገለ ኢሎሞ ሒዞሞ መፂኦም ንኣሃዱና። ድሕሪ ሰዓት ከ ሃብተ ንመደቀሲኦም ኣፋኒዎም ነቶም ዝብኢ መፂኡ ጎይዋ። እሱ ሓይሽ። ደቂ ሰባት ክንረኢ ከመይ ኢሉ ክሓይሽ? ፈቐዶ ጎቦ ምስቲ ዝብኢ ተኸይዱ ደኣ ካልኦት እንቋዓይ፣ እዋ፣ እንቋዓይ ኢለኩም እዋ፣ እናኸፅዎ። ኣሶል እምበር ኣፅዕቕና ኣነ። ከይሰምዐት ዝብኢ፣ ኦይ፣ ዝብኢ። ሶያስ ኣይረድአቶን ንርዳእ። ሲልቡ ማዕረይ፣ ከመይ እሞ ይኣኽለና ዶ መደብና? ከመይ ይስማዓኪ? ካልእ ናይ እግሪ መኸልተ ኣለኪ እምበር። የብለይ። የብለይ። እዚኣ ከማን ክጥዕሩኒ እዮም፣ ኩሎም ክርእይዎ እዮም። ሕጂ? ኖ፣ ወላ ሓንቲ ፀገም ዘለዎ ኣይኮነን። ዋ፣ ከምዚ ዝበልክዮ፣ ኣብ ዕለታዊ ታሽሙኻስ ግድን እዩ ብዙሕ ነገር ዘጋጥመካ፣ ማኪ ሓፍተይ። ታዕሊም ዋላ። ነግረካ። ተለካ ኢሉ። ብዙሕ እዩ ደሓን። እዛ ቡና እንዳቐፀልና ኢና ንዕልል። ሕጂ ግን ይህሉ እዩ ካልእ ታሽሙ ክትብሎ ዘለኪ ክሳብ። በቃ እንዳ ሕጂ ንተዓዘብትና ክብሎም ዝደሊ፣ መቸም ኣይ ሆፕ ደሓን ዝኾነ መደብ ክኸውን ተስፋ ይገብር ማለት እዩ። ነዛ ሓዳሽ ቻነል ሄለን ኢንተርቴይንመንት እትብል ከዓ ካባኹም ካብ ተዓዘብትና ንደልዮ ኣይትዘንግዕዎ እንትኾኑ ላይክ፣ ሼር፣ ኮመንት፣ ሳብስክራይብ እሞ ንቐደም በሉ ክብለኩም እደሊ። ሲኢሉ ኸ? 11 ዓመት ክብል መጀመርታ ኢልክን እንዲኽን እታ ዝበልክን ኣኽብር ኣለኒ። ጆሲላ ንብል እምበር። መጀመርያ፣ መላእ ህዝቢ ኤርትራ ምስ ሓይልታት ምክልኻሉ ርሑስ ሓድሽ ዓመትን በዓል ልደትን ክኾነሉ ይምነ። ብዓብዩ ካብዚ ወሪድና ዘሎ ሕማም፣ 2021 ሲ እንድዒ ከምቲ 2020 ዘምፀታስ 2021 ይውሰደልና ንመላእ ዓለም ማለት እዩ። ማስ እዚ ንኤርትራዊ ንኣፍሪቃዊ ንገለ ንገለ ገለ ገለ ዝበሃል ሲ ኣይኮነን። ንሙሉእ ዓለም ምሕረት ከውርደሉ ይልምን። ቀፂለ ንብል ብዝፈትዎም ስድራ ቤተይ ነቦይ ተስፋይ ፀጋይ ንማመይ ታዕበ ገብረ ሚካኤል እማ ማዘረይ ሽኮር ንኣሕዋተይ ንፊልሞን ሓወይ ንሶላና ንፌበን ሓፍተይ ከምኡ እውን ንዮስቲና ንዮስትየ ዝነኣሰት ሓፍተይ ጓል 2 ዓመት እያ። ድሕሪ 15 ዓመት ዝተወለደት ሓፍተይ እያ። ንዓ እውን በዚ ኣጋጣሚ ሃፒ በርዝደይ ወላ ክብላ ይደሊ። ቅድሚ ክልተ ሰሙን ሓሊፉ በርዝደያ። ቀፂለ ድማ ኣብ ኩሉ ጎነይ ምሳይ ዘለዋ መሓዙተይ ሚካል ሃብተማርያም፣ ዕድል ሓይለኣብ፣ ኩለን መሓዙተይ ሕጂ እቲኣ ኢለ ፀዊዐ ከይፈለየ ከይጅምር ሕራይ ደስ ክብለና ኣብ ጥቓ ከለኹ። ሄለን መሓዘ ደ ባናቶነ ምስ ቆረስና እያ ይብላዕ። ብዝኾነ ሄሊ ንዓኹ እውን ምስ በዓል ቤትኪ፣ ወድኺ፣ ኣዴኺ፣ ኣቦኺ፣ ኩሎም ስድራ ቤትኪ ርሑስ ሓድሽ ዓመት። እዚኣ ርኢኹም ኒኹም ባዕለይ ዘኪር ኣለኹ። ቴንክ ዩ ሲልቪ። ኣነ እውን ብወገነይ ንዓኺ ንምሉእ ስድራ ቤትኪ ከምኡ እውን ንፈታዊኽን ንደጋፊኽን ርሑስ ሓድሽ ዓመት ክብለኪ ይፈቱ። ቀፂለ ኣለውኒ በዓል ቢኒ እውን ቢንያም ምስ በዓልቲ ቤቱ ሓበን ምስ ጓሉ ኤሉ ምስ ካልኣይቲ ጓሉ ሓዳሽ ሚሚ ሽማ ይወፃ እውን ንዕኡ ርሑስ ሓድሽ ዓመት ክብሎ ይፈቱ። ኤማ ከምኡ እውን ኤማ ኣብ ኩሉ ነገር ተሓባበረኒ ሓወይ እዩ። ቀፂለ መላእ ህዝቢ ኤርትራ ብፍላይ ድማ ንደገፍቲ ስነ ጥበብ ርሑስ ሓድሽ ዓመት ክኾነልኩም። ምስጋና ይውዳእ እንድዩ። ብዓቢኡ ሎማዓንቲ ምሳና ዝወዓሉ ዋካ ቲምን ከምኡ እውን ኤሪዩድን ብጣዕሚ ኢና ነመስግነኩም። የቐንየልና ክንብል ንደሊ። ኣብ ቀፃሊ ከዓ ብዝተፈላለየ ኮሜዲ፣ ሲሪየስ ከምኡ እውን ሸዋት ሒዝና ክንመፅእ ኢና እሞ ምርጫኹም ሄለን ኢንተርቴይንመንት ይኹን። ኣነ ከዓ ከይርሳዕኩም ላይክ፣ ሼር፣ ሳብስክራይብ ከዓ ግድን። ቴንክ ዩ። የቐንየልና። ርሑስ ሓድሽ ዓመት።